You are listening 88.1 FM CKDU, Voice of Eritrea, broadcast from Halifax, Canada. Our guest will be veteran Eyob Mengistu from Toronto, Canada. ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም። The song you're listening፣ እዚ ሙዚቃ ሰምዖ ዘለኹም ሓርበኛ ዝብል ንሓርበኛታት ገጸ ኣበርክቶ ብናይ ኪኪ ጸጋይ ጸዓት ሃብቶም ዮሃንስ ዝደረሶን ዝቐረጾን ሙዚቃ እዩ። ክቡራን ሰማዕትና፣ ከመይ ትኾኑ? በዓል ከመይ ይገብር? ነቶም ኣብ ናይ ጁልያን ካለንደር ሎሚ እተብልዑ ርሑስ በዓል ኣውደ ኣመት ይግበረልኩም። ናይ ሎሚ ምሸት ጋሻና ሓርበኛ እያብ መንግስቱ ካብ ከተማ ቶሮንቶ ካናዳ እዩ። እዮብ መንግስቱ መን እዩ ዝብል ቃል ሕቶ ክምልስ እንተኾይነ፣ ሓርበኛ ኣብ ንኡስ ዕድሚኡ ህይወቱ ንሰውራ ምእንቲ ሃገር ኣብ ከተማን ኣብ በረኻን ህይወቱ ክስዋእ ዘወፈየ፣ ክሳብ መወዳእታ ሓርነት ዝተቓለሰ፣ ሕጂ እውን ኣብ ወጻኢ ደኺመ ከይበለ ምእንቲ ሕግን ፍትሕን ዲሞክራሲ መሰልን ዝቃለስ ዘሎ ሓው እዩ። ናይ እዮብ ታሪኽ ስራሕን ዓሚቕ ስለ ዝኾነ፣ ሎሚ ምሸት ታሪኹ ምስቲ ይኣክል እትብል ጭርሖ ብድሕሪ ይኣክል ናበይ ብዝብል መንገድን ሕቶን ርእይቶን ክምልስ እዩ። እዮብ መንግስቱ ሓደ ካብቶም ኣብ ስደት ነዊሕ ዓመታት ዝተቓለሰን ዝቃለስ ዘሎን ክኾን ከሎ፣ እዚ ሕጂ ካናዳ ዋይድ እትብል ምንቅስቓስ ሓደ ካብቶም መጀመርያ ጀመርትን ምስ መንእሰያት እናተሓባበረ ዓቢ ኣበርክቶ ዝገበረ ሓው ምዃኑ ክፍለጥ ይግባእ። ኣብ ዝሓለፈ ክልተ ዓመት በዓላት እቲ ጉዳይ ብጽቡቕ ክጅመርን ክዛዘምን ብገንዘቡን ጉልበቱን እናደኸመ ኩሎም እቶም ኣብኡ ዝነበሩ ዝምስክርዎ እዩ። ሕጂ እውን እንተኾነ ንዕለት 18 ካናዳ ዋይድ ሰላማዊ ሰልፊ፣ ንጁን 29 30 ቶሮንቶ ፌስቲቫል ይኣክል እትብል ጭርሖ ግበር ተወጢኑ ዘሎ በዓል ዓቢ ግደ ከም ዝህልዎ ኣይተኣማመን እየ። እምበኣርከስ ክቡራን ሰማዕቲ፣ ሓርበኛ እዮብ መንግስቱ ብቓሉ እንተ ተላለየኩም ይሓይሽ። ከምቲ ልሙድ ሰማዕትና ሕቶን ርእይቶን ብኽብረት ብመንገዲ 902-494-2487 ኣብ ግዜ ዕረፍቲ ደዊልኩም ሕቶኹም ወይም ርእይቶኹም ብቐጥታ ናብ እዮብ ከተቕርቡ ትኽእል። ሓው እዮብ፣ መደብና ዕድሜና ኣኽቢርካ ምጻኻ ምስጋናና ወሰን የብሉን። ኣነ ብጣዕሚ የመስግን መጀመርያ ንሃሊፋክስ ንስኻ ኣብ ትገብሮ ዘለኻ ጎስጓስ ኣብዚ ሃገር ነዚ ኣብቲ ዝግበር ዘሎ ናይ ሃገራዊ ቃልሲ ኹን ኣብቲ ዝግበር ናይ መሰል ቃልሲ ናይ ፍትሒ ቃልሲ ትገብሮ ዘለኻ ኣበርክቶኻ ከመስግንካ ክሓልፍ ኣይደልን። ስመይ እዮብ መንግስቱ ይበሃል። ኣነ ውፅኢት ናይቲ ካብ 1900 ብዕድመይ ማለት እየ፣ ከምቲ ዝነበረንን ከምቲ ኣረዳድኣን ኣመጻጽኣይን ካብ 1970 ጀሚረ ክሳብ 1983 ኣብ ክሊ ናይ ሃገራዊ ተጋድሎ ሓርነት ኤርትራ ኣብ ቃልሲ ዝተጸንበርኩ ሰብ እየ። መጀመርያ ከምቲ ኩሉ ኤርትራዊ ኣብቲ መድረኽ ዝነበረ ግዜ ክሪኦ ከለኹ፣ እቲ ናይ ሃገራዊ ናጽነት ከም ሓደ ወሳኒ ኮይኑ ንህይወተይን ንከባቢየይን ነቲ ናይ ህዝቢ ኤርትራ መሰልን ናይ ምድፋዕ ዝወሰድክዎ ስጉምቲ ግን ካብቶም ቀደም ዝነበሩ ኣብ ቃልሲ ንዓይ ዝመሃሩኒ ወይ ኣኮታተይ ወይ ኣቦታተይ ወይ ድማ ዓበይቲ ናይዚ ሃገር እዚ ካብ ነዊሕ ግዜ ጀሚሩ ካብ ረፈረንደም ይኹን ካብኡ ዝተፈላለየ ኣብ ብረታዊ ቃልሲ ናይ 61 ምጅማር ስጋብ 90ታት ስጋብ 70ታት ናይ ምምጻእ ዝነበረኒ ጽልዋ ዝደፍኣኒ መድረኽ እዩ ነይሩ። ነዞም መድረኻት እዚኣቶም ከም መንእሰይ ኣብቲ እዋንቲ ነቲ ኩነታት ብጥብቂ ርኢኻ ዶ ወይ ድማ በዚ ሕጂ ዝግበርካ ገምጊምካ ዶ ናብ ኤርትራ ኣቲኻ ዝብል ሕቶ፣ እቲ ሓንቲ ዘእተወት ንሃገራዊ ናጽነታ ክብሪ ናተይ ኢለ ኣብ ናጽነት እንዶ ከም መንእሰይ ኣብታ እዋን እቲኣ ዝነበረትኒ ስምዒት ከም መንእሰይ እውን ነቲ ክገብሮ ዝግባኣኒ ነገር ሃገራዊ ናጽነት ህዝቢ ኤርትራ ይግብኦ እዩ ወይ ሓላፍነቱ እዩ ወይ ተቓሊሰ ከምጸሉ ካብ ምባል ዝተበገስኩላ ግዜ እያ። እዚኣ መድረኽ እዚኣ ሕጂ ክገልጻ ከለኹ ብናተይ ኣረኣእያ ጥራይ ካብ 1970 ዝነበረኒ ከምታ ንሳ ገይረ ክገልጽ ክፍትን እየ። ስጋብ 1970። መጀመርያ ግዜ ኣነ ቅድሚ ናብኡ ምእታው ኣብቲ ግዜ ዝነበረ ንእስነት፣ which means ትምህርተይ ካብ ቀዳማይ ክሳብ ራብዓይ ኣብ ሕብረት ተማሂረ፣ ብድሕሪኡ ክሳብ ሻድሻይ ክሳብ ሻምናይ ኣብ ሃዋርያት ተማሂረ፣ ድሕሪኡ ካብ ተሽዓይ ክሳብ 12 ኾን ኣብ ቀዳማይ ስላሴ። እዚ ሕጂ ስሙ እንታይ ከም ዘለዎ ከማን ሓንሳእ ሓንሳእ ዘናግረኒ እዩ፣ ቀዳማይ ስላሴ ዝብል። ዕድመ ናብዚ ሰውራ እዚ ዘቐርቅለኒ ግዜ ግን ቅድሚ እቲ ኣብ ውሽጢ ኤርትራ ዝነበረ ምዕብልና፣ which means ተጋድሎ ሓርነት ኤርትራ ኣብ ውሽጢ እቲ ዝነበረ ከም ድሕሪ 1970 ኣብቲ ሃገራዊ ፕሮግራም ገይሩ ኣብ ዝገብሮ ዝነበረ ጎስጓሳትን ንዑ ሓደ መጀመርያ ጽልዋ ኮይኑ፣ ካልኣይ እቶም ኣብዚ ግዜ እዚ ካብ ታሽዓይ ክሳብ 12 ዝነበርና ብጾት ኣብ ነንሕድና ምትእምማን ፈጢርና ዝነበርና ሓሙሽተ ሰባት ነይርና። እዞም ሓሙሽተ ሰባት እዚኣቶም መጀመርያ ክገልጾም ደሊ ከም ኣተሓሳስባ፣ ከም ኣረዳድኣ ብሓደ ኮይንና ከኣ ነብዛ ኣብዚ ዘሎ ቃልሲ ክንጽንበር ካብ ምባል፣ ኣብቲ እዋን ትፈልጥ ተጋድሎ ሓርነት ኤርትራ ጥራይ ስለ ንፈልጥ፣ ኣብ ጀብሃ ትበሃል ነገር ስለ ንፈልጥ፣ ክንጽምረሉ ይኽእል ብዙሕ ፈተናታትን ጌርና። እታ መጀመርያ ፈተናታትን ዝገበርናያን እቲ ሜድያ ናብቲ እዋን ተቃሄራ ዝብል ካብ ሰውራ ዝመጽእ ሜድያ ጽሑፋት ነይሩ። ካልኣይ ከኣ ገለገለ ብዙሓት ብጾት ብሰንኪ ናይዚ መግዛእቲ እዚ ዝተኣስሩ ዓበይቲ ሰባት ነይሮም። እዞም ዓበይቲ ሰባት እዚኣቶም ከኣ ከም በዓል ወልደዳዊት፣ ስዩም፣ ገረዝግሄር፣ ግርማይ ጠበቃ፣ ከምዚኦም ዝኣመሰሉ ኣብ ክሊ እቲ ቃልሲ ዝነበረ ወረታት መጺእና፣ እዚ ወረ እዚ መጸና፣ ንሕና እንታይ ንገብር ንዝብል እቶ እታ ጉጅለ ከም ጉጅለ። ኣብዚ ግዜ እዚ ንሕና ሓንቲ ርኽክብ ኣይነበረና። ርኽክብና እንታይ እዩ? ናጽነት ክንገብር። ኣብቲ እዋን እቲ ኸኣ ከምዚ ሕጂ ዘሎ ቴክኖሎጂ ኣይኮነን። እሞ እንታይ ንግበር ንዝብል ሕቶ፣ ንሕና መጀመርያ ነዚ ዘሎ ግዝኣት ንቃወሞ፣ ክንቃወሞ ከለና ኸኣ ባዕልና ብናህና ኣረዳድኣ ካብ ግዝኣት ኣምሓራ ክንወጽእ ኣለና ካብ ምባል፣ ካብ ግዝኣት ሃይለ ስላሴ ክንወጽእ ኣለና ምባል፣ ናይ ስነ ጽሑፍ ባዕልና ጽሒፍና ባዕልና ንዝርግሕ። እዚኣ ምስ ሓንቲ ምስ ጀብሃ ዝበሃል ርኽክብ ኣይነበረና። እዚኦም ሓሙሽተ ሰባት ኢልካ ቀሪጽካ የርካቶም ዝጀመርኩም ነዚ በዓል መን ኮነ ኾኑ ንሳቶም? እያ፣ እንተኾነ ከጠቕሰልካ። ኣብኦም እቲ መጀመርያ ኣነ እዮብ መንግስቱ፣ ካልኣይ ፍጹም ኣይጽገብ፣ ሳልሳይ ኢብራሂም ስሌማን፣ ሕጂ ብስዊድን ኣሎ፣ ብጻይ ኢብራሂም ስሌማን፣ ራብዓይ ዓብደልቃኒ ዝብልዎ ኣብ ኣኽርያ ዝነበረ፣ ሕጂ ዝተሰወ እዩ። ሓምሻይ ቤነ ሃብተ፣ ራብዓይ ከኣ ደበሳይ ይብልዎ። ሃብተ ቤነ ብልዎ፣ እቲ ሓምሻይ ከኣ ደበሳይ። ደበሳይ ብሩ ኣብ ሶማልያ ገለ ምናልባት ናፍልጦ ኣለኩም፣ ኣብ ሶማልያ፣ ካብ ሶማልያ ተታሒዞም ደበሳይ ይበሃል። እዞም ሓሙሽተ ሰባት እዮም። ምሳይ ሓሙሽተ ሰባት እዮም። እዞም ኣብ ቃልሲ መጀመርያ ግዜ ኣንፈት ናብቲ ዝነበረ ሰውራ ኢንዶርስ ጌርና፣ ከምኡ እውን ክንጽንበር ዝጀመርናሉ። ኣብዚ ክንገብር ከለና ክልተ ነገር ንገብር ነርና። ሓደ ነቲ ግዝኣት ንቃወሞ፣ ካልኣይ ከኣ ነቲ ኣብቲ እዋን እቲ ዝነበረ ዝመጸና ዝነበረ ቀዳማዊ ስላሴ ብዛዕባ እቲ ናይ ኣመሓድራ ኩኑ ብዛዕባ ናይ ኣብ ርእሰና ዝግበር ዝነበረ ምንቅስቃሳትን ዓጋቲ ዝኾነ ኣሰራርሓ፣ ከምኡ ናይ ገንዘብ ጉዳይ ናይ ማትሪኩሌሽን ብምኽንያት፣ ከም ምኽንያት ኮይኑ ቃልስታት ዝለዓል ዝነበረ ናይ ተምሃሮ ምንቅስቃስ ካብ 71 ስጋብ 72 ዝነበረ ምንቅስቃስ ኣብ ምምራሕ ደረጃ ንበጽሕ እዞም ሓሙሽተ ሰባት እዚኣቶም። ኣብዚ ክንጅምር ከለና መጀመርያ ግዜ እቲ ቃልሲ በርቲዑስ ሕቶ ናይ ዝነበረና ምምሕዳራዊ ሓሊፉሲ ናይ ግዝኣት ሃይለ ስላሴ ክወርድ ኣለዎ ወይ ማለት ግዝኣት ኣምሓራ ክወጽእ ኣለዎ ዝብል ደረጃ ጭርሖታት ኣብ ምምጻእ ተማሃራይ በጺሑ ማለት። ሕጂ እዚ ቴክኒካሊ ብዙሕ ቃልሲ ተኻይዱሉ እዩ። ነቲ ምንቅስቃስ ከመይ ነይሩ፣ ካበይ ጀሚሩ፣ ንሕና ግን ብድሕሪ ናይቲ ምንቅስቃስ፣ ኣብ ልዕሊ ናይቲ ከም መሪሕነት፣ ከም መሪሕ ኮይንና ነዚ ቃልሲ ከና ግን ነቲ ከም መሪሕ ዋላ ተኾንና ግን ኣብ ላዕሊ ወጺእና ዝረኣናዮ ነገር ኣይነበረን። ግን ኣብ ሰዓት እዚ ርክብ ጌርኩም ኣለኹም ምስታ ገድሊ ማለት ድዩ? ኣይገበርናን። እዚ 70፣ 71፣ 72፣ ሰብዓታት። ክሳብ ሕጂ ርክብ ኣይገበርናን። እዚ ብናህና ውሳኔ ጌርና ንቃለሶ ዝነበርና መድረኽ እዩ። ኣብዚ ግዜ እዚ ከምዚ እንዳማዕበል እንዳመጸ ጀብሃ ካብቲ ዝነበራ፣ ካብ ድሕሪ ቀዳማይ ሃገራዊ ጉባኤ ክልተ ጥርዚ ነይርዎ። ሓደ እቲ ኩናት ንሕዚ ዝካየደሉ ዝነበረ መድረኽ እዩ። ዝለዓለ ውግእ ምስቲ ንህዝቢ ሓይልታት ዝነበረ እዩ። ካልኣይ ከዓ እቲ ኣብ ላዕሊ ዝነበረ፣ ኣብዚ ዝሕዚ ከበሳዊ ዝነበረ ምንቅስቃሳትን ላዕሊ እንዳንሰፈት መፀሉ መድረኽ እዩ። ስለዚ ዝኾነ ኹን ስርሒታት ብደረጃ ውዳበ ኹኑ፣ ስርሕ ኹን፣ ህዝባዊ ምልዓላት ኹኑ፣ ነቶም ንዖም ክዕንቅፍዋን ዝኽብል ዝጀመረ። ኣብዚ ግዜ እዚ ኩሉ እዚ ዝገብሮ ዝነበሩ ከም ምንቅስቃስ፣ ከም ማእከል ዝገብሮ ዝነበሩ ንሱ ዓብደልቃድር ረመዳን ብዛዕባ ነዚ ተራ ዝፃወቱ ነይሩ ብቲ ግዜ እቲ። ሕጂ ኣብዚ እንዳተገብረ ከሎ ኣነ ነቲ ኣብ ኣስመራ ዝነበረ፣ ነቲ ኣብ ከረን ዝነበረ፣ እቲ ደቀ ምሓረ ዝነበረ፣ ነቲ መንደፈራ ዝነበረ ምንቅስቃሳት ናይ ግድነት ንሳቶም ካብቲ ዝሃብዎ ናቶም መጀመርያ ኣብ ኣስመራ ኣነ ምስ ተጋድላይ ሓደ ተጋድላይ ንዓይ ይረኽበኒ። ኣብቲ ዝገብሮ ዝነበርኩ ምንቅስቃሳት ኣብ ዘረባታት ድዩ፣ ኣብቲ ናይ ትምህርቲ፣ ኣብ ጉዕዞታት ድዩ፣ ናቱ መፅናዕቲ ገይሩ እዩ። ኣብ መጀመርያ፣ ንመጀመርያ ግዜ ተጋድላይ ዝብልዎ ወይ ድማ ፀረ መግዛእቲ ቃል ጀብሃ ተጋድላይ ሓርነት ኤርትራ ዝብልዎ ንዓይ መፂኡ ይረኽበኒ። ክረኽበካ ድልየ የብለኒ። ክረኽበካ እቲ ምንታይ ኢኻ ክትረኽበኒ ዘለና? ኣብቲ እዋን እቲ ከዓ ናይ ሃይለ ስላሴ ሴኩሪቲ ቁሩብ ዝፈርሖ ስለ ዝነበርና መን እዩ ንዝብል ሕቶ እሞ እንታይ ኮንካ ምስቲ ምንቅስቃስ ስለ ዘተሓዝኮ እንታይ ካብ ምንታይ ኢኻ ክትረኽበኒ? ድሌካ ኣለኹ ጥራይ ክንራኸበሉ ኢሉ ቦታ ይውስነለና። ሕጂ እዚ ቦታ እዚ ነቶም ሓሙሽተ ብፆተይ ነግሮም ከምዚ ኢልና ሕጅስ ዝምድናና ምስ ተጋድሎ ሓርነት ኤርትራ ክንገብር ሓደ ሰብ ኣባል ተጋድሎ ሓርነት ኤርትራ ኢሉ ቆፀራ ገይሩሎ ይብሎ። ብሪስክ መጠን ከዓ ኣነ ኢብራሂም ስሌማን ዝብሎ ኣሎ። ክልተ ሰባት በሉ ንሕና ክንከይድ ኢና ንረኽቦ ኢና። እንተ ደኣ ካልእ ኮይኑ ንስኻትኩም ካልኦኩም መንገዲ ግበሩ ንብል። እንተ ደኣ ኣብ ተጋድሎ ሓርነት ኤርትራ ድሕን ኮይኑ ግን ጭብጥታት ክበና እዩ፣ ነቲ ዘሎ ኩሉ ኩነታት ድማ ይገልፀልና እዩ። እዚ መጀመርያ ግዜ ስፍሕ ዝበለ ኣብቲ ኣኼባ ኣብ ሰንታ ጥቕንቶ እዩ ነይሩ። ኣብቲ ሕጂ ኤክስፖ ዘሎ ኣብቲ ጥቕኡ ሓንቲ ባር ነይራ። ኣብቲ ባር ኣትዩ ነቲ ዝኩሉ መግለፂ ናይቲ ዝነበረ ምንቅስቃስ። እዚ ሰብ እዚ ኣብ ውሽጢ ተጋድላይ እዩ፣ ኣብ ውሽጢ ኣስመራ ዝሰርሕ እዩ፣ ኣብ ውሽጢ ከረን ዝሰርሕ፣ ኣብ ደቀ ምሓረ ዝሰርሕ እዩ፣ መንደፈራ ዝሰርሕ እዩ። ስሙ ትዝክሮ ዶ ሓው እዮብ? እዎ ዝክሮ እየ ደሓን። ኪያር ዓሊ ብልዎ። ኪያር ዓሊ፣ ያ። እዎ፣ ትብልዎ ወይ ድማ ምስኡ ካልእ ድሓር ዝኸይድ መፅኢ። ሕጂ እዚ ኩሎም እዚኦም መግለፂ ካልኣይ ከዓ ኣብርሃም ክፍለ፣ እዚ ሕጂ ኣብርሃም ክፍለ ጀነራል ዘሎ። እዚ ጀነራል ኣብርሃም ኣብርሃም፣ ኣብርሃም ክፍለ። ያ፣ ኦኬ። ዘሎ ጀነራል ዝነበረ። እዋ። ሕጂ ኣብዚ እንታይ ይምድበና ሕና ፕሮግራም ናይቲ ናይ ተጋድሎ ሓርነት ኤርትራ ፀረ መግዛእቲ ፕሮግራሙ ንኸበና ንመጻኢት ኤርትራ ካብ ዘሎ ግዛት መሰል ፍትሒ ኩሉ ሕጂ ንጨርሖ ዘለና ጨርሖታት የብርሃልና። ሓደ መሰረቱ ከዓ ንሕና ንግዛኣት ተናፂግናዮም ስለ ዝነበርና ክንካፈሎ ከም ምኳንና መደብ ንኣትወሉ ብኡ መጠን ትስርዕ ይጅምር ማለት እዩ። ኣብዚ ግዜ እዚ እታ ስርዕ ምስ ተጀመረት ኣብ 72 ማለት እዩ ስሩዕ ዝኾነ ኣገባብ ቃልሲ ክነካይድ ተባሂሉ ኣብ ናቱ ናይቲ ውድብ ፕሮግራምን ዲስፕሊን ናቱ ዝበና ብኡ መጠን ንዓይ ከም ውክልና ናይ ተምሃሮ ገይሩ ፕሬዚደንት ገብረን ካብቶም ሓሙሽተ መደበይ ከዓ ምስ ዝተፈላለየ ጨንፈራት ኣብ ውሽጢ ኤርትራ ዝርከባ ዝምድና ክገብረሉ እሱ ከዓ እቲ ብዝተፈላለየ ሰብ ናይ ተምሃሮ ነይሮም፣ ናይ ሰራሕተኛ ነይሮም፣ ናይ ደቂ ኣንስትዮ ነይሮም፣ ናይቶም ወታደራዊ ኮማንደርስ ቸክ ዝገብሩ ማለት ኤክሰርሳይዝ ዝገብሩ ዝሰርሑ ነይሮም፣ ናይ ፖሊስ ነይሮም። እዞም ኩሎም እዚኦም ከመይ ገይሮም ክጥርንፎ ከም ዘሎ ተቃልሲ ይገብር። ብተወሳኺ እቲ ኮሚኒኬሽንና ናህና ኣበይ ክኸውን ከም ዘሎ፣ ምስ መን ክኸውን ከም ዘሎ፣ እንታይ ክንገብር ከም ዘለና እዩ። ስለዚ ንሕና ኮሚኒኬሽንና ምስቲ ኣብ ውሽጢ ኣስመራ ዝካየድ ዘሎ ስራሓት፣ ምስቲ ዝፃብኣና ሓይልታት ንዑ ንምፅናዕ፣ ብተወሳኺ ከማ ንዝኾነ ይኹን ነቲ መንእሰይ ኣብዚ ፀረ መግዛእቲ ወይ ተጋድሎ ሓርነት ኤርትራ ንክስለፈሉ ዝኽእል ኣገባብ ናይ ውደባ ስርዕ ንጅምር። ኣብዚ ስርዕ እዚ ሳክሰስፉል ንኸይድ፣ ናይ ተምሃሮ ምንቅስቃስ እናበርትዐ ይኸይድ። እቲ ኣብ ውሽጢ ኤርትራ፣ ኣብ ውሽጢ ኣስመራ ዝገብርዎ ዝነበሩ ግፍዕታት ገለገለ ኣገባብ ኣብ ቅድሚኣ ምኻደይ ግን እዚኣ እንታይ ክምላኣላ ዘሊ፣ ድሕሪ 6 ወርሒ ክልተ ኣባላት ካብታ ዝነበረት ሽማግልታ ቦርድ ንሕና ማለት ሽማግለ ንብላ፣ ክልተ ኣባላት እቲ ስሩዕ ዝኾነ ናይ ምግዳል ኣብ ተጋዳላይ ከብሎ ዝኸኣለ ፉል ዝኾነ እዚ ንበረኻ ክትከዱ፣ ንበረኻ ክትከዱና ኣብኡ ከዓ እቲ ሬፕሬዘንት ዝገብሮ ዝነበረ ኣካል፣ ስዉእ ዶክተር ፍጹም ኣብ ኣክሉ ጉዛይ ስለ ዝነበረ ናብኡ ክትከዱ ኢሉ ሓንቲ ፅሕፍቲ ትመፃኒ። እዛ ፅሕፍቲ እዚኣ ክልተ ንመርፅ ካብቶም ዝነበርና ሽዱሽተ ሰባት። ካብዞም ክልተ ኣነ ንኢብራሂም ስሌማን ከይድና፣ ንኽልተ ሰሙን ዝኣክል ኣብቲ እዋን እቲ ወታደራዊ ታዕሊም፣ እቲ ናይ ጸጥታ ስርዓት፣ እቲ ናይ ክግበር ዝግብኦ ዝኾነ ኣብ ከተማ ናይ ስርዓት፣ ናይ ዲስፕሊን፣ ናይ ኮዳት ብምሉኡ ሒዝና፣ ብምሉኡ ተማሂርና ንኽልተ ሰሙን። ድሕሪ ክልተ ሰሙን ከዓ እቲ ኣገባብ ቃልስና ንጅምር። ብኡ መሰረት ከዓ እቶም መጀመርያ ግዜ እቲ ጀብሃ ስጋብ 1974 ዝገንፈለ መንእሰያት ውፅኢት ናይ ዝነበረ ስርዓት እዩ። ብዝያዳ እውን ክፀረሉ ዝኽእል ኣብዚ ቁሩብ ጠጠው ከብለካ ኣብዚ መድረክ እዚ ክሓትት ዝደሊ ነገር እንተሎ ኮይኑ ክትሓትት ትኽእል ኢኻ፣ ግን ግርም፣ ኣብዛ ሰዓት እዚኣ ንኽልተ ሰሙን ዝኸውን፣ ሜዳ ወሪድኩም፣ ትምህርቲ ታዕሊምን ፖለቲካ ትምህርታውን ጌርኩም ተበጊስኩም። ካብ ሕጂ ንጡፍ ስራሕ ደባይ ተዋጋኣይ ኮንካ ማለት እዩ፣ ፍሉጥ። እዋ። ስለዚ እታ መጀመርያ ውዕሎኻ እንታይ ነይራ? ወይ ውዕለትኩም ናታትኩም? እታ መጀመርያ ውዕለና እቲ ብድሕሪ ብመጽናዕቲ ናይ በቀለ ናይታ ዝነበረ ባር በቀለ መን ሽሙ? ኦኬ። ማእከል ሹቕ ከተማ። ኣብ ማእከል ከተማ ዝነበረ በቀለ። ኦኬ፣ እዚ ሓደ ካብቶም መብዛሕትኦም ጸጥታዊ ናይቲ ኣብቲ ሃገር፣ which means ነቲ ዝነበረ ቃልሲ ንምውጻእ ኢሉ ዝቃለስ ዝነበረ ናይ ስጉምቲ ምውሳድ እንታይ ክግበር ከም ዘሎ ብመደብ መጺኡ። ኣብዚ መድረኽ ኣነ ዝተኻፈልኩሉ ቀደም እቲ ኩሉ ቅድሚኡ ዝግበር ዝነበረ ምሽያትን ካብ ሓላይ ዝብገስ ነይሩ። ስለምንታይ ኣብቲ እዋን እቲ ሓላይ ዓብደልቃድር ረመዳን በዓል ሕሩይ ዝነበረ፣ ብድሕሪኡ ግን ኣብ ዝኾነ ኩን ተወሰነ ካብ 70 እስካብ እቲ ኣነ ዝነበርኮ ግን ብኣክል ጉዛይ እዩ ዝውሰን ማለት እዩ። ብፍጹም ዶክተር ስቡ ፍጹም። ሕጂ እቲ ምንቅስቃስ ናባና ይመጽእ፣ መጽናዕቲ ይግበር፣ ኣብቲ መጽናዕቲ እንታይ ክግበር ከም ዘለዎ። ሕጂ ንሕና ክንገብር ከለና እንታይ እዩ ኣለዉ ኣብዚ ቃልሲ እዚ ናይ ትራንስፖርት ኣለዉ፣ ካብ ሰንዓፈ ጀሚሩ ስጋብ ኣስመራ፣ which means ቻነል ናይ ዝኾነ ሓበሬታ ብረት ድዩ፣ መጽሔታት ድዩ፣ ዝኾነ ይኹን ምንቅስቃሳት ዝግበር ካብ ዓዲ ቀይሕ፣ ደቀምሓረ፣ ኣስመራ፣ ከምኡ እውን ኣብዚ ቃልሲ እዚ ነቶም ኩሎም ዝኹን ስጉምቲ ክውሰደሉ ዝኽእል ኣገባብ እቶም ጸረ ኣብ ሰላይነት ዝፍለጡ ወይ ድማ ነዚ ኣብ ህዝቢ ኤርትራ ግፍዒ ዝገበሩ ኣካላት ከመይ ክገብር ከም ፕሮግራም ወፅእ ማለት እዩ። መሰረት መምርሒ ከዓ ሓደ ሚሽን ፍጠር። እዛ ሚሽን እዚኣ እንታይ እያ? ሰባት ክልተ ሰባት ንዑ ኣብታ ከተማ ክዳለዉ፣ ካልኦት ግን እቶም ኣርባዕተ ሓሙሽተ ሰባት ግን እዚ TNT ትፈልጡ ዝኾንካ ኣብ ዝተፈላለየ ናይ ከተማ ናይ TNT ምርባሽ ክግበር። እዚ ጸላኢ ኣብታ ቦታ ይትኩስን ማለት ተኹሲ ኣብታ ክኸፍቱ ቦታ ማለት እዩ፣ ነቲ ጸላኢ ከደናግሩ። እወ፣ ንዓን ጸላኢን ምድንጋር እዚኣ ትገር። ካብዛ መደብ እዚኣ ሕጂ ኣነ ኣብተን ናይ TNT ፕሮጀክት ናተይ፣ ኣብቲ ናይ TNT ክኸውን፣ ኣብቲ ከተማታት ዝነበራ ክኸውን፣ እቶም ናብኡ ስጉምቲ ዝወሰዱ ከዓ እታ ስጉምቲ ተወሲዱ ሰላም ብዓወት ተዛዚማ ከይዳ ማለት እዩ። ግን፣ እዛ ናይ እንዳ በቀለ ብዓወት ተዛዘመት ኣይመስለንን። ኣብ ክልብቲ እዋን እቲ እሱ ወዲቑ እዩ ማለት እዩ፣ ወዲቑ እዩ። ድሕሪኡ ኣብቲ ዘለሓን ኣብታ ዝረኸብናዮ ጸብጻብ ብዝያ ኣነ እታ ንዓይ ክትርዳእኒ ትኽእል ኣብታ ግዜ እቲኣ ዝነበርኩላ። ኣብቲ ግዜ እቲ ኣብርሃም ክፍለ እንታይ ሮል ነይርዎ ምሳኹም? ኣብርሃም ክፍለ ሓደ ካብቶም ስጉምቲ ወሳዲ እዩ። ኦኬ። ስለዚ ኣብርሃም ክፍለ፣ ኪያር ዓሊ፣ ካልእ ትፈልጦ ኮንካ ተኽለኣብ ገብረመስቀል፣ እቶም ኣብታ እዋን ዝነበሩ መድረኻት። ስለዚ ብኣፍልጦኻ ኣብርሃም ክፍለ፣ ተኣዚዙ ንስራሕ ኣብታ ግዜ እቲኣ፣ ኣብታ ስርሕቲ እቲኣ ብትእዛዝ ዝመጸ ነይሩ ማለት እዩ። እወ፣ that's my፣ ኣብታ እዋን እቲኣ ዝነበረትኒ መድረኽ እያ። ሕራይ። ሕጂ እዚኣ፣ እታ ስጉምቲ እዚኣ ሳክሰስፉል ትኸውን። ሕጂ እቶም ናይ ዲስታርብ ናይ TNT ብዙሕ ዝተፈላለየ ናይ TNT ትኮስ ኣብ ኣስመራ ሕጂ ክልተ ነገር ኢና ንኸስብ። ቀዳማይ፣ ተጋድሎ ሓርነት ኤርትራ ኣብቲ ከተማ ከም ዘላ፣ ማለት እቲ ቃልሲ ይሩ ከም ዘሎ፣ ካልኣይ፣ እቲ መንእሰይ እውን ንገዛእ ነብሱ ናብቲ ጸረ መግዛእቲ ዝገብረሉ መድረኽ እውን እቲ ናተይ ዕድመ ዝነበረ ማለት እዩ። እዚ ዝውዕል ዝነበረ። ብዝያዳ ግን እቲ ኣብ ውሽጢ ሜዳ ኤርትራ ዝካየድ ዝነበረ ኩናት ንሕድ ግን ብዙሕ ኣድህቦ ይነበሮ። ኣብቲ ግዜ እቲ ኣፍልጦና ከማን ውሑድ እዩ። ስለምንታይ ኣብ ክሊ ጸረ መግዛእቲ እናተቃለስካ ስለምንታይ ኣዋግኡ ትብል ፓዝል ገብረና ነይሩ። ስለምንታይ እዮም ክልተ ተጋደልቲ፣ ማለት ክልተ ውድባት ወይ ሰለስተ ውድባት ኣብ ክሊ ንስጋብ ዝለዓለ ጠርዚ በጺሖም ንዝብል ሕቶ ንዓና ብጣዕሚ የሸግረና ነይሩ ከም መንእሰይ ኣብቲ ግዜ እቲ። ናው፣ ብድሕሪኡ ነዛ ጉዳይ እዚኣ ትግበር፣ ሓንቲ እዚኣ ትግበር፣ እታ ካልኣይቲ ትግበር፣ ኣብ ውሽጢ ከምዚ እዛ ዘበን እዚኣ ክዝክራ ከማን ከምዚ ሕጂ ፋሲካ ከሎ፣ እቲ ውፅኢት ናይቲ ምንቅስቃስን እቲ ዓወት ናይቲ ምንቅስቃስ ኣብ ውሽጢ ዝተጋደሉ ሓይልታት ትሕተም ዝነበረት ዓወት ትብል መፅሄት ነይራ። ዝከር ትኾን ኮይኑ ሰብ ዝክራ። ያ፣ I know። እዛ መፅሄት እዚኣ፣ ክትመፅእ ከላ ብዘኣክል ጉዳያት ሓቲማ፣ ብድሕሪኡ ከዓ ናብ መንሽም መፅያ፣ ናብ ኣስመራ መፅያ ማለት ኣብ ኣስመራ ስጋብ 5,000 ከምዚ ሕጂ ፋሲካ መዓልቲ ኣብ ውሽጢ እዚ 5,000 ሕጂ ብስርዓት ደረጃ ነናቶም ጉጅለታት ኣብ ውሽጢ ኣስመራ ኦዲት ዝስርዓና እንዳሰፍሐ ከይዱ፣ ጉዕዞና ከዓ እንዳበርትዐ ከይዱ። ከም ተምሃራይ ኣነ ከም ናይ ተምሃሮ ወኪል ምስ ናይ ሰራሕተኛ ወኪል ኣለኒ፣ ምስ ናይ መምሃራን ወኪል ኣለኒ፣ ምስ ናይ ወታደራዊ፣ ምስ ናይ ዕጅብ ዝስውእ ሓድሽ ወልደገርጊስ ዝክሮ ትኾንካ፣ እወ። ካብቶም ናይ ሓድሽ ወልደገርጊስ እዞም ዝኣመሰሉ ሬፕሬዘንት ኮይና ናብቲ እዋን እቲ ዝኸይድ ዝነበረ፣ ኣነ እውን ነቶም ምስታ ዝነበረ እንታይ እቲ ፕሪንስፕል ነይሩ፣ እቲ ሓደ እታ ሽማግለ ኣላ እታ ናተይ፣ ካልኣይቲ ግን ሓደ ሰብ ሓሙሽተ ሰባት እውን ነናቱ ሰርክል ክገብር ኣለዎ። ብኡ እዩ እቲ ዝስፋሕፋሕ ዝነበረ ማለት። ስለዚ እቲ ኣፍልጦና ነንሕድና ዋላ ኣይንፋለጥ፣ ግን ኣብቲ ቃልሲ ብኣኽርያ ዝብገስ ድዩ፣ ብሰሜን ድዩ፣ ብደቡብ ድዩ፣ ብምዕራብ፣ ካብ ኣክሎ ጉዛይ ዝመፀ ነይሩ፣ ካብ ደቂ ኣምሓረ ዝመፀ ነይሩ፣ ካብ እዚ ምንቲ ደቂቕ ዝመፀ ነይሩ፣ ካብ ደቂ ኣምሓረ ዝመፀ ነይሩ፣ ካብ መንደፈራ። እቶም ስርዓት ብዝያዳ ግን ተጠብሉ ምስቲ ምንቅስቃስ ናይ ተምሃሮ ኣብዚ እንዳበርትዐሉ ስለዚ ንዑ ዝድግፍ እታ መፅሄት ንዑ እቲ እዋን እቲ ዘባራትዕ ስለ ዝነበረ ስጋብ 5,000 ዝኸውን መፅሄት ኣብ ኣስመራ ዝርጋሕ ማለት እዩ። እዚ በራብር ማለት ህዝቢ ምምፃእቱ ኣብቲ ድሕን ርኢኻ እቲ ውፅኢት ናቱ ካብ 71 72 ዝነበረ ውፅኢት ነቲ ዘጋጠመን ድሕረይ ንዓይ ዘጋጠመን ሓደ ከዓ መንእሰይ ካብ 75 ንላዕሊ ዝገበሩ ግን ኣብ መንጎ ታሪክ ኣሎ ማለት እዩ። እወ፣ ኣብዚ ኣብቲ ናይ ከተማ ኢና ሕጂ ቅድሚ ሜዳ ምእታውካ ኣብ ጥራይ ከተማ ጥራይ ኢና ሰዓት ዘለና። ኢና ዘለና። ካብ 72 እዩ ማለት እዩ። ኣብዛ ግዜ እዚኣ ግን እዛ ሓንቲ ናይ እንዳ በዓል በለጠ፣ ነጊርካና። I don't think ኣብተን ዝጸንሓ 2 ዓመት ሙሉእ ወይ 3 ዓመት ሙሉእ ሲ ኣብ ሓንቲ ተግባራት ወይ ኣብ ሓንቲ ስርሒት ጥራይ ጠጠው ዝበልካ ኣይመስለንን። ኖ፣ ኖ፣ ኖ። ስለዚ እታ ካልኦት መጀመርያ ስርሒታት እዚኣ እንታይ ነይሩ? ካልእ ተወሳኺት ነይራ። እታ ካልእ ተወሳኺት ዓባይ ኮይና ዝመፀት ኣብ ውሽጢ ዞባ፣ ኣብ ውሽጢ ኤርትራ ነቲ ዝለዓለ ሰበ ስልጣን ናይ ኢትዮጵያ ጀነራል ይልማ ዝግበር ሚሽን እዩ። ሕጂ እዚ ሚሽን ብጣዕሚ ተጸኒሑ መጺኡ በታ ፈጻሚት ኣካል ካብኡ ታሕቲ ወሪዱ ማለት እዩ። እቶም ክገብርዋ ዝግብኦም ሰባት ከዓ ብላዕሊ ይመፁ። እቶም ነዚ ጉዳይ እዚ ንምግባር ከዓ እስካብ ታሕቲ ስርርዕ መጽእ ማለት እዩ። ኣነ ብደረጃ እታ ምንታይ ኣቱ እዚኣ ኣብቲ ፕሮጀክት ከመይ ክኸውን እዩ፣ መዓስ ክኸውን እዩ፣ እንታይ ክንገብር ግብኣና፣ እንታይ ይድልየና ንዋት፣ ከመይ ጌርና ናብ ሳክሰስፉል ንገብር፣ ሓደ 2 ወርሒ ዝወደ መጽናዕቲ ነይሩ ቅድሚ ስጉምቲ ምውሳድና። እንታይ ማለት እዩ? እቲ ጀነራል ካብቲ ዝነበሮ ናይቲ ቀንዲ ዓይኒ ዝነበረ ናይ ብርጌድ ካብ ኦፊሱ ንገዛ ዝመለሰሉ ሰዓታት ንገዛ ምልላይ። ዝመለሰሉ ታይም፣ መዓስ ግዜ ምለስ፣ ሰዓት ክንደይ ክኸይድ፣ ንጎ ዝኸደሉ፣ ምሸት ዝመጻሉ፣ ዝጓዓዘሉ፣ ናብኡ ኮይና ተጽንዕ፣ ኣብታ እዋን እቲኣ፣ ኣብታ ጥቓ እንዳ ዓይኒ ላትካ፣ ባር ኣላትካ፣ ኣብኣ ሓደ ወኪል ናይቲ ኣብ ቃልሲ ኣብ ማሕበር ሰራሕተኛ ዝነበሩ ኣብኡ ኮይኑ ኩሉ ግዜ የጽንዓ ታይም ኣሎ። ሕጂ ጸብጻብ ኢና ንሕና ንደሊ፣ መዓስ መጽእ፣ መዓስ ኸይድ፣ እንታይ እዚ ኩሉ ጸብጻብ እዚ ግን ኣብ ላዕሊ ኣብቶም ሰብ ስልጣን ኣብቶም ተጋድሎ ሓርነት ኤርትራ ነቲ ጸብጻብ ይሓሊ ማለት እዩ። ኣብቲ ግዜ እቲ ዝሰርሕ ዝነበረ ሓላፍነት። ሕጂ እታ ሚሽን ጎሄድ ክትግበር ብረት ኣቱ፣ ፍንጅታት ኣቱ፣ እቲ ናይ ትራንስፖርት ከመይ ክግበር ከም ዘሎ፣ እዚ ኩሉ ቀይዲ እዚ ብምሉኡ ፓርቲሲፔት ይገብር ኣነ። ኣብቲ ናተይ ክጻወታ ዝግባኣኒ ነገር ካበይ ክትኸውን ከም ዘለዋ፣ እቲ ናተይ ኤክስፐርት ካበይ ክኸውን ከም ዘለዎ ይውሰን። እቶም ኣብታ እዋን እቲኣ ነታ ሚሽን ዝገበርዋ ኣርባዕተ ሰባት። ኣርባዕተ እዮም እቶም ብቐጥታ ማለት እዩ። እቲ ቀዳማይ ዑመር መሓመድ እዩ። ምናልባት ብዙሕ ኣፍልጦ ሰብ ኣለኩም። ካልኣይ እዚ መንሽም እዚ ኪያር ዓሊ እዩ። ሳልሳይ ገብረ ህይወት ቀለታ እዩ። ራብዓይ ስሙ ኣይዝክሮን እየ፣ ዓብደልቀኒ ገለ ካብ ሜዳ ዝመጸ እዩ። እዚኦም ኣርባዕተ እዚኦም እዮም። እዞም ኣርባዕተ እዚኦም መጀመርያ ግዜ እታ ስጉምቲ ክወስድዋ ዘለዎ ሓንቲ ንዑ ትኸውን ናይ ትራንስፖርት ድለ። ሕጂ ትራንስፖርት ማኪና ሒዝካ ኣይትኣትውን ኢኻ። እንታይ ትግበር? ሓንቲ ማኪና ካብ ሓደ ናይ ታክሲ ሰብ፣ ናይ ታክሲ ዝዝውር ሰብ ትጭወ ማለት እዩ። ተጨውያ ነቲ ወዲ ብልዎ፣ "ሱልካ ኺድ፣ ገዛኻ እቶ፣ ንሕና ክንጥቀመላ ኢና" ብልዎ። እሱ ገዙ ኸይድ፣ ኣማት ኣርባዕተ ማኪና ንሳቶም ሒዞም ይኸዱ። እታ ካልኣይቲ ማኪና፣ ሓንቲ ማኪና ኸ ካልኣይቲ ንዓና ሓቱና፣ ፍጹም ማይ ኣጽገብ ኣብቲ እዋን ታክሲ ስለ ዝነበረ፣ ከም ካልኣይቲ ትራንስፖርት ናይ ሴፍቲ ናቶም ምናልባት ሽግር ድሕን ተጋጢሙ፣ እዛ ታክሲ እዚኣ ከም መተካእታ ናይ መውፅኢ ትኾነና ንዝብል ነቲ ሚሽን ሳክሰስፉል ናይ ምግባር ዝግበር ፕሮጀክት ወስድ። እታ ፕሮጀክት ሕጂ ብምሉኡ እታ መድረኽ ትመጽእ ማለት። ሕጂ ኣብ ምንታይ ኣነ ርኢ እንታይ ንስተብል ኣብቲ እዋንቲ እቲ ታይም ዝነበረ ደሓኒ ቁሩብ ግን ኣብ ምንታይ ተጋግዩ እታ ሚሽን ክመጽእ ከሎ እዚ ሰብኣይ እዚ ገብረ ህይወት ቀለታ ኣብታ ቅድሚ እንዳ ዓይኒ ዝናትካ ሰርክል ምሻላትካ ካብኣ ኣብታ ሰርክል ሓደ ሰብ ክህልዋ ኣለዎ። ኣብታ እንዳ ዓይኒ ጥጠው ሓደ ክብል ኣለዎ። ኣብታ ካልኣይቲ ካብኣ ሕልፍ ኢልካ ከዓ ክልተ ሰባት ከዓ ኣብታ ማኪና ክጸንሑ ኣለዎ። እታ ማኪና ሒዞማ ዝኸዱ ማለት። ሕጂ ገብረ ህይወት ነታ ስጉምቲ ኣብቲ ጥቃ እታ ሰርክል ዘለዋ ጉድኣት ምስ ወሰደ እታ ማኪና ክዝሕል እያ ጥቃ እንዳ ዓይኒ ክትበፅሓ ክልተ ናይ ማኪና እታ ዝፀውዋ ማኪና ከዓ ዑመርን እቲ ሓደ ስሙ ኣይዝክሮን ሕጂ እሶም እዛ ጉዳይ እዚኣ በቲ ብጎኒ ሓሪሞም ኣለዉ፣ በቲ ብድሕሪት ከዓ ብቅድሚት ክሃርሙ ሳሙ። ሕጂ ብዚ እዋን እዚኣ ገለ ናይ ደቃይቕ ወይ ድማ ቴክኒካል ጉዳይ ናይ ገብረ ህይወት ቀለታ እታ ማኪና ትሓልፍ እታ ናብኡ ክትረም ትግባእ። እታ ካልኣይቲ ማኪና ኖርዝ ሳውዝ ትኸይድ ናይ በዓል ዑመር ከዓ እታ ማኪና ቁሩብ ኣብኣ ዓጊቱ ሕጂ ዑመር ካብ ደገ ወፅእ፣ ኣብ ደገ ወፂኡ ነታ ማኪና ዝተኻእለ መጠን ሳክሰስፉል ናይ ቅትለት ትገብር። እታ ሽግር ዝመፀት ግን እታ ብረት ተናቱ ወዲኡ ክበቅዕ ክመፅእ ከሎ ካብቲ በቲ ሓደ ሸነኽ በቲ ሓደ ጎኒ ዝሃርምዎ ዝነበረት ጥይት ንዑመር እግሩ ተሃርሞ ኣብታ ማኪና እቲኣ ከይተሰቐለ ከሎ ከዓ ዑመር ኣብኣ ወድቕ ማለት እዩ። ኣብኣ ወድቕ እቲ ሓደ ኸይድ፣ እቶም ክልተ ከዓ ንፍጹም ማለት እዩ ናይ ተወሳኺ ነይራ ፍጹም ከዓ ሒዞም ኸይድ ብምሉኡ ሓደ ተጋዳላይ ናይ ዑመር መሓመድ ኣብ ትሕቲ ጸላኢ ይኣቱ። እዚ እቲ ዓብዪ ኣብ ክሳራ ዝገበርና ግን እቲ ኦፕሬሽን እቲ ሰብኣይ ይቕተል ማለት። እቲ ኦፕሬሽን ተዓዊቱ እዩ። ኣብዚ ግዜ እዚ ከቢድ ይኸውን። ተዓዊቱ ዶ እቲ ኦፕሬሽን? ኦፕሬሽን ተዓዊቱ እዩ። ሞይቱ ግን ከዓ እቲ ዑመር መሓመድ ዝለዓለ ኣብቲ ተሒዙ። ዝነበረ ከም ናው ኣብ ካልእ ከይከድካ ከለኻ እዚኣ ብዙሕ ኣካታዒ ዝኾነት ጉዳይ ነይርና ናይ ዑመር መውጋእቲ። ብገለገለ ሰባት እታ መውጋእቲ እታ ጥይት ተተኮሰትሉ ካብቶም ጸላእቲ ይኮኑን ዝብል ኣዘራርባ ነይሩ። ካልኣይ ኣብታ ግዜ እቲ ኣብታ ሰዓት እያ ከዓ ኣብርሃም ክፍለ እውን ተራእዩ ነይሩ። ኣብታ ኦፐሬሽን እቲኣ ግን ኣብርሃም ክፍለ ስራሕ ኣይነበሮን። ገለ ብዛዕባ እዚ ርእይቶ ኣለካ? ኣነ to be honestly እተን ከምኡ በሃል እንድዩ። እታ ናይ ግዜ፣ ኣነ ድማ እታ ናይ፣ ኣነ ከምኡ ዝብል ሓበሬታ ኣለኒ። ሓበሬታ ግን ኣብቲ እዋን እታ ንዘራጎጽኩ ናይ ኣብርሃም ክፍለ ኣብኡ ኣትዩ ኣሎ። ኣብኡ ኣትዩ ኢለ ዝብል ክሳይ ኣይነበረና ማለት ኣይረኣኽዎን። እታ ሚሽን ንሕና ከም ተዓዘብቲ ንሕና እኳ ንዕዘቦ ኣለና። ኣነ ንገዛ ነፍሰይ እቲ ሚሽን እንዳተገብረ ከሎ ሰብ ትጥቕኡ ኣለኹ። ንርኢ ኣለኹ እኳ ኣነ። ከም ሲቲዝን ካልኦት እውን ንርኢ፣ ካልኦት እውን ኣለዉ። ሕጂ እቲ ናቱ ምውዳቕ እንታይ እያ? ሓደ ናይ ግዜ ጉዳይ፣ ተማሳ፣ እታ ካልኣይቲ ገብረ ህይወት ቀለታ፣ ሓሊፋትኒ ኢሉ ንቅድሚት፣ ማለት ሓሊፋትኒ ኢሉ ንርሱ እታ ማኪና ብድሕሪኣ ሃርማ ነይሩ ማለት እዩ። ዑመር መሓመድ ከዓ ኣብታ ኮር ናይ ኖርዝ ሳውዝ ዘላት ካብኣ ዓጊቱ እሱ ከዓ ንቅድሚት ሃርም። ሕጂ እቲ ጥይት ናይ መንጎ ክልተ ዝነበረ ዝዋረድ ዝነበረ እዩ ንዑመር መሓመድ ኣውዲቕዎ። ኦኬ። እዚኣ እታ ኣነ ሪያሊቲ እቲ እዋን እቲ ንዓይ ከም ተመክሮ ካብኣ ሓሊፋ። ግን እዚ ትብሎ ዘለኻ ውሽነት እዩ፣ ገለገለ ብሉን እዮም፣ ኣብ ገለ ሓንሳ ሓንሳ ኻ ድሓር ምስኡ ተተሓዘ ብዙሕ ነገራት ስለ ዘሎ ኣብታ እዋን እቲኣ በዚኣ ገይረ ከቕርባ ኣይመርጽ። ስለምንታይ ዝፈልጣ ነገር የብለይ። It's very good, very good. ትመስል ከ እታ ሓቂ መንገዲ ትመስል ኣላ። ሕራይ ቀጽል። ሕጂ እዛ ሚሽን ምስ ገበረ ሕጂ ንዓና ዓቢ ዕዶ ኮይኑ ስርዓት ብጣዕሚ ብርቱዕ እዩ። እቲ ዝነበረና ስርዓት ከም ሓላፊ ናይ ተምሃሮ ምንቅስቃስ ኣብ ኣስመራ ኣለኒ፣ ኣብ ከረን ኣለኒ፣ ኣብዚ ደቀ ምሓረ ኣለኒ ናይ ሓማሴን፣ ኣብ ደቀ ምሓረ ናይ ኩርጉዛይ ኣለኒ፣ ኣብ መንደፈራ ኣለኒ፣ ኣብ ድዋሮ ኣለኒ። A lot of things እዩ ማለተይ። እቶም ናይ ኣስመራ ዝበልኩኻ ሓንቲ እዩ። ሕጂ ኣነ ምስ ሓድሽ ወልደጊዮርጊስ ዝራኸብ እንታይ ይብሎ እሞ እንታይ እያ እታ ምርጫ ናዳ እዚኣ ትብሎ። ሕጂ ሓድሽ ወልደጊዮርጊስ ሓንቲ ከም ሓበሬታ ዝሃበኒ ድሕሪ ምስ ተኣስረ ኣነ እንታይ ይብሎ እሞ ሕጂ ደኣ ምርጫ የብልናን ኩላና ክንከይድ ኣለና ኢለ ኣነ ናተይ ነቒለ ሜዳ ይወፅእ ማለት። ወፅእ ሜዳ ወፅእ። ኣብ ሜዳ ምስ ወፃእኹ ንሱ ፍጹም ነዛ ናተይ ምውፃእ ኣይቕበላን። እሞ እንታይ እዚ ኩሉ ሰሪሕና፣ እዚ ኮሮና ኣጋጢሙና ዕረፍታሲ ከመይ ጌርና ክንገድፎ ዝሰርሕ እያ ትብለኒ። ዋል፣ እንታይ እሞ እቲ ምርጫ ደኣ፣ እቲ ምርጫ ንሕና ኣብዚ ሕጂ ኣብዚ እዋን እዚ ዑመር ተታሒዙ ኣሎ። ነቶም ስርዓት ከኣ ኣነ ፈልጦም እየ፣ ዶኩመንት ኣለኒ ኩሉ ግላያት ኣለኒ፣ ግን ኣብዛ እዋን እዚኣ ናተይ ኣብኡ ኮንካ ምቕራብ ኣገዳሲት ኣይኮነትን። እታ መጨረሻ ክወፅእ ኣለኒ ብሎ ኣብዛ እዋን እዚኣ ምስኡ ምስ ፍጹም ኣይንክሳን ኣብ መጨረሻ ኣለኒ። ወል መስዋእቲ መስዋእቲ እዩ። እታ ክትገብራ ዝግባኣካ ትራርያ፣ ላኪን ነዛ ስርዒት እዚኣ ኣታሒዝካ ከማን ተመጻኻ ኢሉ ንሓደ ወርሒ እንደገና ድሕሪ ክልተ ሰሙን ኣብ ሜዳ ገይረ ናብኡ ይኣቱ ማለት እዩ። ኣስመራ ኣቱ እንደገና ካልኣይ። ሕጂ ብኣስመራ ምስ ኣተኹ ናተይ ቀንዲ ርክባት ኣብቲ ግዜ እቲ ዝነበረ ምስ ሓድሽ ወለግሊሽ እዩ። ዴይሊ ኣብ ዑመር መሓመድ ዝህቦ ዝነበረ ጸብጻብ ነቲ ናይ ሴኩሪቲ ኤጀንት ዝህቦ ዝነበረ ጸብጻባት ወላ ሓንቲ ኣይሃቦን ዑመር ስጋብ 24 መዓልቲ ወላ ሓንቲ ሓበሬታ ኣይሃበን። ከምቲ ግቡእ ንሓድሽ ወለገርግሽ እቲ ሓበሬታታት ክህቦ ነይርዎ። ብጣዕሚ የሳቕይዎ ነይሮም፣ ግን ካልእ ሓንቲ ሓበሬታ ከም ተጋዳላይ ከም ምዃኑ፣ እታ ሚሽን ከም ዝኾነ ሪስፖንስብል እሱ ከም ምዃኑ ጥራይ ዝውዳእ ነይሩ። ሕጂ ንሕና ዴይሊ ኸኣ መጻና፣ ኣነ ዴይሊ ምጽእነ፣ እታ ወረቐት መጻኒ፣ ካብኡ ኣነ ኣብቲ እዋንቲ ናተይ ናይ ኮሙኒኬሽን ዝነበረኒ ከምዚ ሕጂ ናይ ፌስቡክ ተገለ ዝበሃል ዘይኮነ፣ ኣማኑኤል ዑቕባይ ዝበሃል ናይ ሰታዮ ማለት እዩ። ናይ ሰታዮ ካብ ኣስመራ ንሰንዓፈ ትኸይድ ናይ ኣውቶቡስ። ቶሪኖ እዩ፣ ዴይሊ ናህና እሱ ኮሙኒኬሽን። እታ ዝመጸትና ሓበሬታ ካብኡ ገይሩ ህቦ፣ ንሱ ኸኣ ንፍጹም ህቦ ማለት እዩ። ንሱ ፍጹም ህቦ ማለት እዩ። ኣብዚ እንዳኸደ ከሎ ሓደ ክልተ ሰሙን እቲ ስራሕና ብጥንቁቓት እንዳኸድና፣ እዞም ዝበልኩኻ እቶም ሽዱሽተ ናተይ፣ እቶም ብሓደ ዝነበርና ኣካላት፣ እሞ እንታይ ንግበር እዚኣስ፣ ድረኺት ንውጻእ ዶ ኣይንውጻእ ዶ ዝብለቶ፣ ኣነ ተመሊሰ ምስ መጻኹዎም፣ እዋ፣ ንውጻእ ኣለና እንዳበልና ሓንቲ መድረኽ ትፍጠር። እዚኣ እታ ሪያሊቲ ሕጂ እቲ ሓቂ እቶም ሰባት ብዝተፈላለዩ ገለገለ ሓንሳ ሓንሳ ገልጹዋ። ኣነ ሰዓት 7 ከምዚ ሕጂ ናይ ምሸት ገይረ ወዲኤ፣ እቲ ኣኼባ ወዲኤ ምስቶም ብጾተይ፣ ንገዛ ኸይድ ማለት እዩ። እዚ ኩሉ እንዳገበርኩ ከለዎ ግን ካብ ገዛ ኸኣ ንክልተ ሰሙን፣ ሰለስተ ሰሙን ገለታት እየ ዝፍለ እምበሪ ካብ ገዛ ናተይ መነባብሮይሲ ገዛ እዩ። ኣብ ገዛ ወዲእና ሙሉእ መዓልቲ እታ ዘላ እዚኣ፣ ስለዚ ዑመር ደሓን ኣሎ፣ ጽባሕ ንግሆ ክንራኸብ ተባሂልና ቆጸራ ንገብር። ሰዓት 6፣ 6ን ፈረቓን ኣቢለ ንገገዛና ንኸይድ። ኣነ፣ እብራሂም፣ ፍጹም ኣይትገብ-፣ ተስፋይ ገረመድህን ምስኡ ክትሓዝ ኣባ። ተስፋይ ገረመድህን፣ ተስፋይ ገረመድህን ኣብዛ ኣላ። ሕጂ እታ መጽእ ክርዳኣና ኣይከኣለን። ንጽብሒቱ ብምሉእ ናብ ትሕቲ ምቁጽጻር ንኣቱ ንሕና። ሕጂ እታ ሓንቲ ፓዝል ዝኾነትኒ ዋይ ንዝብል ሕቶ ኣብቲ እዋን እቲ ይፈለጥኩ። ከም ትሱ ገይረ እየ ዝገልጸልካ ዘለኹ። ጽብሒታሲ ፍጹም ኣይጽገብ ንጎ ሰዓት 5 ናባይ የምጾም፣ ናባይ ናይ እብራሂም ነምጾም። ንሕና ንተሓዝ። ተስፋይ ገረመድህን ፍጹም ምስ ተታሓዙ ንሕና ንተሓዝ። ኣነን መንሽሙ ደበሳይ ይሃድም፣ ሃብተኻ ይሃድም። ብኸመይ ተታሒዝኩም? ፍጹም ኣምጾም፣ ፍጹም ኣይጽገብ። ፍጹም ኣይጽገብን ተስፋይን ናባይ ኣብ ገዛና መጹ፣ ሓበሬታ ህቦም ማለት እዩ። ንሱ ምስ ተታሕዙ ሒዝዎም መጺኡ ማለት እዩ። እወ፣ ሕጂ ስለምንታይ ንፍጹም ተታሒዙ እዩ ሕጂ? ወይ ተስፋይ ግን ስለምንታይ ተታሒዙ? ተታሓዙላ ምኽንያት ሓንቲ እያ። ስጋብ ኣነ እዚ ኩሉ እዚ ምቁጽጻር እንዳገበርኩ ከለኹ፣ እቲ ዝመጽእ ካብ ዑመር ዝወሃብ ዝነበረ ዴይሊ ሪፖርት ናጻ ክንሱ ዋይ ገብረሂወት ኣብ ውሽጢ ኣብ ሜዳ እተሓዝ። ተረዲሃኒ? ገብረሂወት ኣብ ሜዳ ምስ ተተሓዘ፣ ገብረሂወት ሓደ ካብቶም ኦፕሬሽን ዝነበረ እዩ። እወ። ሕጂ ሓንቲ ነገር እዩ፣ ሓንቲ ነገር ኣብኡ እዩ ነቲ ቃልሲ ይገብር። ንሱ ኣብቲ ናቱ ፋይል እንታይ ይጸንሕ? ናይ ዑመር ከም ዝፈልጦ፣ ገለ ከም ዝፈልጦ እዩ ይጸንሕ። ኣብቲ እሱ ዝነበሮ ፋይላት ምንቅስቃሳት ማለት እዩ። ኣብቲ ናቱ ክሕዝዎ ከሎ፣ ጸላኢ ክሕዝዎ ከሎ። ሕጂ እንታይ ይብል? ኣብታ ኦፕሬሽን ትመጽእ ማለት እዩ። እታ ኦፕሬሽን መን ገይርዋ ንዝሕቶ ዑመር ገይርዋ፣ ኣነ እውን ፓርቲሲፔት ገይርዋ ነይረ። ግን ከኣ ካልኣይ መኪና ነይረ እንተን ዝበልኩኻ ታክሲ ምሽ ነይረ፣ ሓንቲ ታክሲ ኸኣ ነይራ ኣብ ከተማ ትበሃል። ሕጂ ተተሓዘት እታ መኪና ናይ ፍጹም በዚኣ እያ። ካብኡ ዝረኸብዎ ሓበሬታ ፍጹም ንግሆ ተታሒዙ ማለት እዩ፣ ሰዓት 4። ፍጹም ከኣ ነቲ ዝነበረ ኩነታት ኣጋጠሞን ኣነ ናተይ ወኪለ ኢሉ ንዓይ ንእብራሂም ስሌማን ንተሓዝ ማለት እዩ። ኣብዚኣ ኣነ እታ ናተይ ኣብ ማእሰርቲ ዝኣትወላ። ሕጂ ብዚኣ ክኣቱ ከለኹ ብርቱዕ ዝኾነ ናይ ስቅያት ነይርኒ ማለት እዩ። መዓት ሓደ ክልተ ሰለስተ ወርሒ ኣርባዕተ ወርሒ እዮም ንዓይ ኣስዮምኒ ኣብቲ እንታይ ዝብሎ ኣሎ ኣብ ናይ ኢትዮጵያ ኢንተሊጀንስ እቶም ልዩ ቅርንጫፍ ዝበሃሉ ኣለዉ፣ ናይ ኢንተሊጀንስ ማለት ናይ ምርመራ ፕሮሲኪዩተር ኣብዚ ዓዲ ዝብሎ መርመርቲ። ኣበየናይ ቦታ ኢኻ ነይርካ እታ ቤት ማእሰርቲ? ኣጅብ፣ ኣጅብ። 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 ኦኬ። ሕጂ ውራን ኤቭሪ ደይ መዓልቲ መዓልቲ ማይ ክትሰቲ ኣለካ ወይ ድማ ጉሮሮኻ ክትህረም ኣለካ፣ ጋርካ ክትብስስ ኣለካ መዓልቲ መዓልቲ። እዚ እቲ ሓንቲ ኣነ መጀመርያ ዝገበርክዋ ነገር እንታይ እዮም ኢለዮም፣ ብንጽህና እንታይ ኢለ፣ ኣቱም ሰባት ኣነ ተጋድለ ብረት፣ ሓደ ከተሓዝ ከለኹ ምስ ብረት እየ ተታሒዘ ነው። ኣብ ውሽጢ ገዛ እዩ ተታሒዘ ነው። እዚ ኣነ ተጋድላ እየ፣ ካብ ምግዳል እየ መጺአ ዘለኹ፣ ካልእ ዝፈልጦ ጉዳይ የብለይን። ንዓይ ድሕን ዝፈልጥ ድሕን ኮንኩም ምስ ሜዳ ተተሓዘ ጉዳይ ጥራይ ኣነ ዝፈልጦ ከተማ ካብ ዝኸይድ ነዊሕ ግዜ የብሎም። ኣበይ ኢኻ ትጋደል ኢሎም? ኣነ ኣምሓራ ይጋደል፣ ኣብ ሓልሓል ይጋደል፣ ኣብ መን ሽሙ ይጋደል፣ ኣብ ኣክሉ ግዛ ይጋደል። ሕጂ ይፈልጦ እየ፣ ሪያሊቲ እዩ ማለት ማንስ ወላ ኣነ ከይደስ እዚ ግን ስለምንታይ እያ ከምኡ ገይረ? ኣብቲ እዋን እቲ ብዙሕ ብርቱዕ ስርዕ ነይርኒ ዝኹን ዝባዕንቶ ዝገልጽልካ ዝነበርኩ። ሰባት ዝፈልጦም ኣለዉ። ሓድሽ ወልገርግሽ ኣለዉ። ብዙሓት ኣለዉ ማለት እዩ። ስለዚ I have to do something whatever it is፣ ምስ ብረተይ ተሓዝኩ ተጋዳላይ ስለ ዝኾንኩ ኣብኣ ናተይ ሚሽን ይገብር፣ ኣብኣ ናይ ምድንጋር ርእይቶ ገብር። እዚኣ እንዳገበርኩ ከሎ ግን ካልኦት እቶም ብጾት ከዓ ሓደ 12 ዝኸውን ኣነ ንበይነ እየ ዝነብር፣ ኢብራሂም ስሌማን ንበይኑ እዩ፣ ዑመር ንበይኑ እዩ፣ እቲ ገብረህይወት ቀለታ ንበይኑ እዩ። ኣብ ሓንቲ ገዛ ከዓ 12 ዝኾኑ በዓል ፍጹም ተስፋይ ካልኦት እውን ዝተፈላለዩ ይነበሩ። ኣብኡ እንታይ ይሰዱ? ጃሱሳት ምስኦም ኣሕድሩልካ። ሕጂ እንታይ ይመጽእ? እቲ ዛንታ ጉዕዞ ገለ መጽእ፣ ኩሉ ግዜ ሓበሬታ ካብኡ እዩ ዝወጽእ። ሓበሬታ እንደገና ናባና ይምለስ፣ እንደገና ንቕጥቀጥ፣ ኣንፈልጦ ጉዳይ የብልና ንብል፣ ከምኡ እንዳበለ እዩ ሓሊፉ እቲ 4 ወርሒ። እቲ ጽቡቕ ግን ኣብቲ እዋን እቲ መድረኽ ሓደ ሃይለ ስላሴ ዝወድቀሉ፣ ካልኣይ ደርጊ ዝመጻሉ ኩነታት ሓደ መድረኽ ነይሩ ንዓና። ካልኣይ ኣብ ውሽጢ ብኡ ዝነበሩ ኣካላት ከዓ እቶም ኩሎም ኣነ ዝፈልጦም ኔትስ ከዓ ብምልኦም ሜዳ ወፂኦም እዮም። ኩሎም ወፂኦም እዮም። ሳልሳይ ብወገነይ ብድሕረይ ኮይኑ ኣነ ዝሰሓብኩ ኣካል የለን። ዝፈልጦም ኣለዉ፣ መምሃራን ኣለዉ፣ መምሃር ምጻይ ኣለዉ፣ በዓል ፍረወይኒ ኣለዉ፣ ብዙሓት ኣለዉ ዝፈልጦም ኣለዉ። ወላ ሓንቲ መሜድኦም ከይዶም እቲ ስርዕ ኩሉ ጠጠው ኢሉ። ግን ኮይኑ ግን ናይታ ሚሽን ኣብ መጨረስታ ዑመር ከም ዝበልኩኻ ዓብዪ ተራ ተፃዊቱ እዩ። 4 ወርሒ እዛ ግን ሓንቲ ጽብቕቲ ብቲ እዋን ዝነበረትና ኤክስኪውዝ እቲ ሕጊ መንግስቲ ናይ ኢትዮጵያ ዋላ እኳ ይሓዘካ እምበሪ ንእሽተይ መሰል ናይ እሱር ኣለካ። ሕጋዊ እቲ ፍርዲ ቤት እዩ ኣብቲ ናይ ልዩ ቅርንጫፍ ዝሰደካ፣ ኣብቲ ናይ መርመራ ዝሰደካ። እሳ እያ ነይራ እታ ናተይ ሕቶ ባዕልኻ መሊስካ። ድሓር ከኣ ኣብ ግዜ ኢሳያስ ኣይተኣሰርካ እንዳኣበር ምስኡ ከወዳድሮ ይሓስብ ነይረ። እቲ ማእሰርቲ ናይ ኢትዮጵያ ኣነ እውን ተኣሲረሉ ዝነበርኩ እንዴ፣ ምስዚ ሕጂ ዘሎ ስርዓት ብኸመይ ከተመዛዝኖ ትኽእል ዝብል ሓሳብ ድሕሪ ኣብኡ ሕጂ ኣነ እታ ሪያሊቲ እዚኣ ከታ ዘጋጥመኒ እየ ነግረካ። ካብኡ እቲ ናና ዝነበረና ትጽቢት ድሌትን ኩሉ ተሓምሽሹ እንድዩ። ስለምንታይ ተሓምሽሹ? ሕጂ ከም ኣነ መጻኢ ኤርትራ ትውልዲ፣ ከምዚ ጅግና ስለ ዝኾንኩ፣ ሓያል ስለ ዝኾንኩ፣ ድማ ብርቱዕ ስለ ዝኾንኩ፣ ኩሉ ከም መንእሰይ ኤርትራ ክገብሮ ዝኸኣለ መንቀሊ ናይ ሃገራዊ ስምዒት ድርኺት እዩ። ብኣፍልጦ ኣይኮነን። እቲ ዝነበረ ማዕበል ድሌቱን ናብቲ ዝገበሮ ዘጋጥሞ ድሕሪ ሰውራ ምስ ኣተወ ግን እዚ ሕጂ ንሕና ስለዚ መንእሰይ ኣነ ትጽቢት ኣለኒ። እዚ ተመክሮ እዚ ኣብ ገምጋም ዝዓግቶ ነገር ከም ዘይብሉ፣ ዝኾነ ለውጢ ክገብር ከም ዝኽእል። ሕጂ ብዚ ግዜ እዚ እቲ ዝነበረ ናይ እንታይ ንብሎ ናይ ሕጊ ኢትዮጵያ፣ 2 ሰሙን ጥራይ ዝቦ ድሓር 2 ሰሙን ሂቦም፣ 2 ሰሙን ሂቦም፣ ደርጋ ንሕና፣ ኣነ ግን 4 ወርሒ ይቕጥቅጡኒ ንዓይ ማለት እዩ። ከምኡ እንዳ ኣብ መጨረስታ እንታይ ይብሎ፣ ካብዚ ንላዕሊ ኣነ ክበካ ኣይክእልን እየ ነዞም ክልተ ንዓይ ንዑመር ነቶም ዘለና። ስለዚ ቤት ፍርዲ ሕልፎም፣ ናብቲ ጃጅ ሕልፎም ኢሉ። ኢንፋክት ሓደ ወርሒ ብላዕሊ ዝያዳ ኣሲርኩም እምበር 3 ወርሒ እያ ታገቡእቲ ነይራ። 4 ወርሒ፣ 4 ወርሒ። እዛ ኣነ ዝነብረላ ዝነበርኩ ኸ ኣብኡ ኣላ ሕጂ ከም ተመክሮ ሸላ እያ። እታ ሸላ ካብዛ ሸቓ ኣብዚ ንእሽተይ ሸቓ ከም ሸላትካ ሸላ እያ። ሕጂ በኣ እታ 4 ወርሒ። ኣብኡ ኣብቲ እዋንቲ ኣብ ጸረ መግዛእቲ ዝቃለሱ ካብ ኣባላት ናይ ህዝባዊ ሓይልታት ዝነበሩ ሃይለ ድሩዕ እውን ምሳይ ኣብ ሓንቲ ጎኒ ኣሎ። ተኣሲሩ መጺኡ። ወዲ ልቢ ጸንሓካ ናብኡ? ኖ፣ ተኣሲሩ፣ ብድሕረይ ተኣሲሩ። ኣነ ተኣሲሩ፣ ተሓሲሩ መጽእ። ንሱ ዋና ኣብኣ ጸንሓና ሃይለ ድሩዕ። ኣብታ ሓንቲ ጎኒ። ሕጂ ንሕና ኩሉ ግዜ ክንዛረብ ከም ደቂ ሃገር ኤርትራ ንዛረብ ኢና፣ በቲ ኳሕኳሕ ኢና ንዛረብ። ኣብታ ክንሸይን ኩለና ከዓ ንሽተይ ንገብር ማለት እዩ። ካብኡ ድሓር ተታሒዝና ኣብ ሰምበል መጺእና፣ ብዙሕ ድሕረይ ክትፈልጦ እንታይ ነይሩ ተራ ኣብቲ ናይ ሰምበል ንዝብል ሕቶ፣ እንታይ ተራ ተጻዊትኩም ጉዕዞታት ኢልና ቀስ ኢልና ክንዛረብ ንኽእል ኢና። ኮይኑ ግን እዚኣ ነይራ እታ መድረኽ ናይታ ኣብታ እዋን ዝነበረት፣ እቲ ግዝኣት ከዓ ዕድለኛታት ኮይና፣ ክልተ ነገር ንዓና ናይ ምውጻእ ደረጃ ዕድላ፣ ሓደ ህዝቢ ኤርትራ ነቒሑሉ ጸረ መግዛእቱ ዝለዓለ መልሰ ህዝቢ ኤርትራ ዓው ኢሉ ናጽነቱ ዝእውጀሉ መድረኽ ስለ ዝነበረ፣ እቲ ሃይለ ስላሴ ዝወድቀሉ ግዜ። ካልኣይ ድማ እዚ እቲ ኣብኡ ዝነበረ ዓንቃጺ ዝኾነ ኔት ናይ ኢትዮጵያን ሃይለ ስላሴን ኔት ሴኩሪቲ ኔት ስለ ዝወደቐ፣ ሳልሰይቲ እውን እቲ ህዝብና ኣብ ዝገብሮ ዝነበረ ንዓና እሱ ይውፅእና ካብ ዝነበረ ዓዘቕቲ ማለት እዩ። ግርም፣ ኣብዚ ሰዓት እዚ ብመዓስ ኢኻ ተኣሲርካ? ክንደይ ዓመት ጸኒሕካ ኣብቲ ቤት ማእሰርቲ? እወ፣ ተኣሰርኩሉ ኣብ 72 እንዲ፣ ካብ 73፣ ኣብ 72 መጨረስታ፣ ኣብ 73 ክኣቱ ከሎ፣ ስጋብ 75፣ 2 ዓመት ኢና ተኣሲርና። ሕጂ ቁሩብ ብዛዕባ እቲ ቤት ማእሰርቲ ክተዘንትወልና። እወ፣ እሱስ ሕጂ፣ እወ፣ ብዛዕባኡ ቤት ማእሰርቲ፣ ተኣሲረሉ ዝነበርኩ ሰምበል እዩ። ሰምበል ሽዱሽተ ካሜራታት ኣለወን። ካብኡ ቅድመይ ካብ 70 ጥራይ ኣነ ክገልጸልካ ዝኽእል። ቅድመይ ዝነበሩ ካብ 60 ስጋብ 70 ብዙሓት ሓያላት ዝኾኑ ተቓለስቲ ኣብቲ ቤት ማእሰርቲ ነዊሕ ግዜ ዝገበሩ ኣካላት ኣብኡ ጸኒሖም። ብኻ ወልደ ዳዊት፣ ገረዝግሄር፣ ግርማይ ጠበቓ፣ ስዩም፣ ብዙሓት። ዝመን ሽሙ ተኽለ ሃይማኖት ኣውቲስታ። እንዳ ሰታዮ። እንዳ ሰታዮ፣ ሓደ ነይሩ ደበሳይ፣ ገረዝግሄር ዝበሃሉ ብዙሓት ጸኒሖም ናብኡ ዝነበሩ ብጸላኢ፣ ንሕና ከም ማለተይ ናይ ናጽነት ኣብኡ ተኣሲሮም። ካብዚኦም እታ መጀመርያ ዝተምሃርክዋ ነገር ድሕን ኮይኑ፣ ኣብ ውሽጢ ቤት ማእሰርቲ ከዓ ካልኣይ እንታይ ነይሮም፣ እዚ ናይ ህዝቢ ሓይልታት ናይ መርከብ ዝነበሩ በዓል እዚ ሓውሰበ፣ እዚ ቁዱ፣ እንታይ እዮም ዝብሎ፣ ሓውሰበ ነይሩ፣ እዚ ማሕሙድ ዑስማን ሰበ ዝብሎ፣ ዑስማን ሰበ ድዩ ወላ ማሕሙድ ሰበ ሓዉ ተኣሲሩ ነይሩ። ኣብታ መርከብ ኣብ ናይ ህዝቢ ሓይልታት ዝተሓበሩ፣ ምስ ሰበ ዝተሓበሩ ዝነበሩ መሓመድ ፈረስ ዝበሃሉ ዓበይቲ ኤርትራውያን ነይሮም፣ ካብ ካልኦት እውን። እዚ ማሕሙድ ሰበ ትብሎ ጽልም ኢሉ ዓይኑ ቁሩብ ሽሩር ዝበለ ዝመስል ድዩ? ኖ፣ ኖ። ሓጺር ኢሉ፣ ሓጺር እዩ፣ ቀይሕ እዩ። ኦኬ። ሓዉ ንሰበ ማለት። ሓዉ ሓደ ንዓይ መማህርተይ ነይሩ፣ ንሱ ከይከውን ኢለ። እወ፣ ኣብቲ ኣነ ኣብ ሰምበል እየ ፈሊጠዮ። ኦኬ። መሓመድ ፈረስ ጽልም ኢሉ እዩ፣ እሱ ካብዞም ካልኦት ቶም፣ እዚኦም እንታይ እዮም፣ ምስ ባሕሪ ምስ መርከብ ተተሓዙ፣ ኣብቲ ግዜ እቲ ሰበ ዝገብሮ ዝነበረ ምንቅስቃሳትን ምስኣቶም ኢንቮልቭ ኮይኖም ዝተወዱ እዮም። ካልኦት እውን እቶም ዓበይቲ ኣብቲ እዋን እቲ ዝነበሩ ካድራት እቶም ኣንቶይ ዝገልጹልካ እዮም። እዚኦም ሕጂ እቲ ናቶም ቃልሶም፣ ምኽንያት ነይሩ ብጣዕሚ ሓያል እዩ። ነቲ ብኡ ዝመጸ ከማን ናብቲ ብዝኾነ ምጻእ፣ ሲቪክ ምጻእ፣ ብክሪሚናል፣ ብሲቪል ወላ ተኸሲሱ ምጻእ፣ ወላ ብክራይም ተኸሲሱ ምጻእ፣ እቲ ፖለቲካ እኳ ፖለቲካ እዩ። ነዚኦም ኮንቪንስ ገይሮም መብዛሕትኦም ፓርቲሲፔት ናብ ውሽጢ ተጋድሎ ሓርነት ኤርትራ ዝገብሩ ዝነበሩ ኣካላት እዮም። ሓደ። ካልኣይ፣ ነቲ ዘጋጥሞም ዝነበረ ሽግራት በቲ ስርዓት እውን ዘጋጥሞ ነበሩ። ከም በዓል ግርማይ ጠበቓ ቀሊል ኣይትግበሮም፣ ንዕኦም ተሓባቢሮም ከዓ ትምህርቲ ዝምህሩ ዝነበሩ ኣብቲ ግዜ እቲ እዮም። ነቶም እሱራት እዮም ማለት። እዚ እቲ ሃገራዊ ኒሕ ኣብ ዝኸድካ ወላ ተኣሲርካ ከለኻ፣ ንሕና ከዓ ምስ ኣተና ኣብቲ ቤት ማእሰርቲ፣ እቲ ዝለዓለ ነቲ ሰውራ ዝፈለጥና ኣብቲ ቤት ማእሰርቲ ምስ ኣተና። እዚ ንዝን ክብለካ ኣሎ። ዘፍለጠና ምኽንያት ከዓ ሓደ እቶም ኣብ ውሽጢ ሰውራ ኤርትራ ዝነበሩ ዓበይቲ ካድራትን ከም በዓል ድሩዕ ይኹን ከም በዓል ዑመር መሓመድ ኣብታ ካሜራና ነይሮም። ሕጂ ሕና ኤቭሪ ምሸት ምሸት ሰዓት 8 ክሳብ ሰዓት 10 ናይ ሕቶታት ነዳሉ ሽማግለ ነይርና። ኣነ ፍጹም ተስፋይ በላይ ድሕን ትፈልጦ ኮንካ ያ። ነዳሉ እሶም ይገልጹልና፣ ታሪክ ይገልጹልና፣ ጂኦፖለቲክስ ይገልጹልና፣ ምኽንያት መፈላለዮም ይገልጹልና፣ ኣብ ስለምንታይ ኣብ ደረጃ እዚ ህዝቢ ኤርትራ ሓደ ርእይቶ ዘየምጻእኩም ዘለና። እቲ መጀመርያ ኩሉ ክበሃል ዝግብኦ ነበሮ፣ ክንሕዞ ዝግብኣና ኣብ ናጽነት ጥራይ ዘይኮነሲ፣ ኣብዚ ኤርትራ ዝዕንቅፎ ዝነበሩ ሽግራት ብምልኦም ኣብኡ ኢና። ኣብዚ ኢና ብዝያዳ ዲፕሊ ነቲ ሰውራ ቁሩብ ሃሰስ እናበልና እንዳፈለጥና ኸድና ማለት። ኣብ ውሽጢ እቲ ቤት ማእሰርቲ እየ ማለት እዩ። ክልተ ነገራት ኣለዋ ንድሕሪት ክመልሰካ እየ፣ እዛ ሓንቲ እውን ንቕድሚት ክከይድ እየ። ኣብቲ ግዜ ደባይ ተዋጋኣይ ኣብ ማእኸል ከተማ ከለኻ ዘጓንፈኩም ዝነበረ ዕንቅፋት ነይሩ ዶ? ወይ ብጸላኢ ወይ ብናህና ስርዒታት? ኣብኡ ብጸላኢ ኣብ ዳርጋ ንሕና እቲ ጸላኢ ኣብ ርእሰና ኣነፍልጦ የብሉን። ኣብቲ ንገብረን ዝነበርና ዝኾነ ምንቅስቃሳት ዝኾና ተኹሲ ኹና፣ ምድንጋር ይኹን፣ እቶም ዓበይቲ፣ እቶም ዝበልኩኻ ሚሽናት፣ እተን ኣነ ፓርቲሲፔት ዝገበርኩለን መድረኽ፣ እዘን ዝበልኩኻ እተን። ካልእ፣ ኣብ ምስራዕን ኣብ ምውዳብን ግን ዘጋጥመኒ ሽግር የለን። ኣብቲ ከተማ ንገዛእ ነብሱ ንዓይ ዘጋጥመኒ የብለን። ብዝያዳ ካብ እንታይ እዩ ነይሩ፣ እቲ ፎካስና ንሕና ኣብቲ ፖሊስ ዝበሃል ይኹን ወይ ድማ ሓይልታት ናይ ኢትዮጵያ፣ ማለተይ ኤርትራውያን ሓይልታት ፖሊስ ዝኾኑ ዝያዳ ኣብቲ ናህና ምንቅስቃስ ክኣትዉ ብዙሕ ጻዕርታት ንገብር፣ ብዙሕ እውን ፓርቲሲፔት ዝገብሩ ሓበሬታ ዝህቡና ነይሮም ነቲ ዘጋጥሞ ዝነበረ ሽግር። ስለዚ ብዙሕ ዕንቅፋት ኣይረኸብናን። ከም ድፍረትናን ከም ብቕዓትናን ከም ኣተሃላልዋናን ንሕና ኔት ብጣዕሚ ኣብቲ እዋን ምስቲ ድሌት ናይቲ ህዝቢ ዝዋረዝናን ዝኾነ ነገር ክትገብር ትፈርሖ ነገር ኣይኮነን። ከምዚ ሕጂ ርዒድዎ ዘሎ ህዝቢ ኤርትራ ኣብ ውሽጡ ምትእምማን ስኢኑ ኣብ ፈቐዶ ከተማታት ንነብሱ እውን ናይ እምንቶ ስኢኑ ዘሎ ከምኡ ዓይነት መድረኽ ኣይነበረን። ንሕና ኣብ ገዛኣት ኩለና ማለት። ንሶም ካልኦት ከማኻ ዝኣመሰሉ ደባይ ተዋጋእቲ ከም በዓል ዓንደ ሃይማኖት፣ ከም በዓል ሕድራይ፣ ከም በዓል ካልኦት ርክብ ነይርኩም ዶ? ብኻልእ ኣዘራርባ ነይሩና፣ ግን ብኣፍልጦ ሕጂ ብዙሓት ሰብ ኣይፈልጡ። ኣነ ፈልጥ ነይረ ማለት እዩ፣ ነቶም ኣለዉ ዝበሃሉ ብማሕበር ሰራሕተኛ፣ ብማሕበር ተምሃሮ፣ ብማሕበር መምሃራን፣ ከምዚ ዓንተይ ዝበልኩኻ ኮር ኣሎ፣ ነናቱ ሊደርሺፕ ምሽ ኣለዎ። ኣብኡ ዝገብሮ ዝነበርኩ ፕሮጀክት፣ ኣብኡ ዝገብሮ ዝነበርኩ ስራሓት ፈልጥ ነይረ። ማር ነይረ፣ ድሕሪ ኣነ መፅአ፣ ነቲ ጉጅለ ሂቡ፣ እቲ ጉጅለ ከዓ ከምኡ እንዳበለ ኔት እናገበረ ዝኸደሉ እዩ። ስለዚ እቶም መምሃራን ኣብቲ እዋን ተራ ዝነበሮም ኣብ ሰከንደሪ ስኩል እውን ኣብ ቀዳማዊ ኣብ ልዑል መኮንን ዓቢ ተራ ነይርዎም። ካብቶም መምሃራን እውን ዝፈልጦም ኣብቲ ቤት ማእሰርቲ ድሓረ ዘጋጠሞም ብዝተፈላለየ ሸነኻት ተኣሲሮም ዝነበሩ ክልተ መምሃራን ነይሮም፣ ኣጸቢቐ ዝፈልጦ መምህር ኣዳም ዝብልዎ፣ ንሓደ መምህር ሰመረ ርእሶም ዝብልዎ ኣብዚ ዓዲ ባፋሎ ኣሎ። እዚኦም እቶም ኣብቲ እዋን እቲ ብዝያዳ ኣብቲ ናይ ምህርና እቲ ዓቢ ተራ ዝጻወተሉ እዮም። ናው ቤት ማእሰርቲ ኣቲኹም፣ what was the hope? ናይ ምውጻእ ሆፕ፣ ናይ ምውጻእ ተስፋ ነይርኩም ዶ? Yes። ከመይ? ስለምንታይ ወላ ንሕና ነእቶ እምበር እቲ ቃልሲ ናይቲ ስርዓት በቲ ላዕሊ በቲ ዝመጽእ ነበረ በቲ ተስፋታትን ኣብ ውሽጢ ዝነበረ ስርዓትን ወላ ሓንቲ ንወጽእ ከም ምዃንና ንፈልጥ። መዓስ ኢና፣ ከመይ ጌርና ኢና ንወጽእ፣ እንታይ የድልየና፣ እንታይ ኣድልዮም? ኣብዚ ግዜ እዚ ዓቢ ተራ ተጻወቱ በዓል ታረቀ በራኺ ዝበሃል ኣብቲ እዋን እቲ ግዜ ነይሩ። ዝኾነ ዛንታ ኣለካ። ካልኣይ፣ በዓል ኣብርሃም ተኽለ፣ ሳልሳይ በዓል ወልደርፍኤል ኣብ ውሽጢ እቲ ከተማ ዝዕንድርሉ ዝነበሩ መድረኽ እዩ። ማለት ዝኾነ ምቁጽጻር ገይሮም ዝቃለስሉ ዝነበረ መድረኽ። ስለዚ ርኽክባት ምስ ቤቶም ኣብ ተኣሰርና ዝነበርና ርኽክብ ነይሩ። ብዝያዳ እውን ርኽክብ ከነብረና ከሎ ንሕና ኮንሰርን ነይርና፣ እቲ ሃይለ ስላሴ ደርጊ መጽእ ስለ ዝነበረ፣ ኣብ መጨረስታ እንተ ደኣ ነቲ ስጋብ ፍርዲ በጺሕና፣ ፍርዲ ምስ በጻሕና ከኣ እንተ ደኣ ውሳኔ ተወሲኑና፣ ዋላ ቆስልና ከም ምዃኑ፣ ስለዚ ክወጽኡ ኣለዎም ዝብል ክትዕ ከይዱ ተፈጻሚት ኣካላት፣ ደርቃ ድሮመዳ ኣልባል ሕሩይ ከም መደብ ተወሲዱ እቲ ናይ ሰምበል ምውጻእ ፕሮጀክት ሓደ 6 ወርሒ ወዲ ኮሚኒኬሽን ማለት እዩ። ከመይ ገይሩ መጺኡ፣ ስለምንታይ መጺኡ፣ ሓበሬታ ዘለካ ቁሩብ ወስ ከብለልካ ክእል እየ፣ እቲ ቃልሲ እወ፣ ዋላ እቲ ማእሰርቲ ከለና ማለት እዩ። እታ ጉዳይ ዓወት እንድያ ተዛዚማ፣ እታ ናይ ምውጻእኹም። ግን ክሳዕ መዓስ ተነጊርኩም ዶ ነይሩ ወይ ተቐረብ ዝብል ወይስ ሃንደበት እያ መጺኣ? ኖ፣ ኖ፣ ተነጊርና እዩ። ነጊርኩም ነይሩ? ውሱናት ሰባት ተነጊርና እዩ፣ ማለት ሙሉእ ኣይኮነን። ኣነ ብማለተይ እታ ግዜ ውሱናት፣ እታ ቃልሲ ኣብ ውሽጥና ዝተገብረት ምንቅስቃስ እያ። እዚ ውሳኔ ዝግበር ከሎ፣ ፈርስት ኦፍ ኦል ዝግበር እንታይ እዩ? ነቲ ኣብቲ እዋን እቲ ዘመሓድር ነበረ። መጀመርያ እሱራት ክወጹ ኣለዎም፣ ናይ ሞት ትፈርዱ ኣለዉ። ናይ ሞት ትፈርዱ ኣለዉ፣ ሓደ በዓል ዑመር ኣለዉ። ካብ ቀደም ሒዞም ከኣ ብዙሓት፣ ኣብዚ ናይ ሞት ፍርዲ ዝተፈርዱ፣ ኣብዚ ሃገራዊ ናጽነት ዓቢ ተራ ዝነበሮም ዝጻወቱ ታሪኽ ሰባት ብዙሕ ሰብ ዘይሰብለሉ ዓበይቲ ካድራት ነይሮም። ካብቶም ካድራቶም ብጣዕሚ ዘሐጉሰካ ጅግንነቶምን ኣብቲ ንሕና እውን ዓቢ ተስፋ ዝበና ድሕሪ ምስ ኣተና ዝተማሃርና ሰባት ነይሮም። ንሳቶም በዓል እምባየ ሕድሩ ዝዝከረካ ተኾይኑ፣ እምባየ ሕድሩ ዝብሎ፣ በዓል መብራህቱ ዝብሎም፣ በዓል ሓደ ኸዓ ነይሩኒ፣ ሓደ ክልተ ሰለስተ ዝኣከብክዎም ነይሮም። ኣርባዕተ ነይሮም። እዞም ኣርባዕተ በዓል ዑመር መሓመድ፣ እምባየ ሕድሩ፣ መብራህቱ፣ እዚኦም ናቶም ናይ ገዛእ ነብሶም ታሪኽ ኣብ ግዜ ሱሳታት ዝነበረ ኣብ ትሕቲ እቲ ማእሰርቲ ዝነበሩ እዮም። ስለዚ ናቶም ታሪኽ ናቱ ፍሉይ ክሳያት ኣለዎም። ነዚኦም ንምውጻእ፣ ንዓቶም ንምውጻእ፣ ካብኡ ንሕና ንኹሉ ብምሉእ ናቶም እሱራት ኣብ ሞት ተፈርዱ ኸዓ ምውጻእ፣ ካልኦት ዝተፈላለየ ኸዓ ንሕና ነቲ ኩሉ ዝነበረ ምውጻእ እዩ። ስለዚ እንታይ ክግበር ኣለዎ? መደብ ወጺኡ። እቲ መጀመርያ ኣኼባ ዝተገብረ፣ በራኺ፣ ሽሙ፣ ታረቀ በራኺ፣ ኣብርሃም ተኽለ፣ ወልደርፍኤል፣ እታ መጀመርያ ኣኼባ ዝተገብረት ኣብኡ እዩ። ድሓር ውሳኔ ምስ ተወሰነት ንሻምበል ተኽለሃይማኖት፣ ቅድሚኦም ግን ካብቲ ናይ ሻምበል ተኽለሃይማኖት ስርርዕ ዝተገብረ ነይሩ። ሰለስተ ሰባት ነይሮም። ሓደ ሃምሳ ኣለቃ ግርማጽዮን ንብሎ፣ ካልኣይ ዓሊ፣ ሻምበል ባሻ ዓሊ ዝብሎ ነይሩ እንተሎ፣ ራብዓይ ከኣ 10 ኣለቃ እያሱ። ግን እቲ ዝለዓለ ኣብቲ እዋን እቲ ጥርዚ ዝነበሮ ሻምበል ወልደሃይማኖት እዩ። እዚ ንወልደሃይማኖት፣ ሻምበል ወልደሃይማኖት ጸዊዖም ኣብ እንዳ ልያ እተባህለት ኣባሻውል ኣብ ረኸቡ፣ እታ ሚሽን ክትግበር ከም ዘለዋ፣ ክትግበር ከም ኮይና፣ ሳክሰስፉል ትኸውን ከኣ እንታይ ክገብር ከም ዘሎ ሓላፍነቱ ዘራርቦ። ኣብዚኣ ንሱ ብዝያዳ ጽቡቕ ገይሩ ዝተቐበሎ ኣውንታዊ ሃገራዊ ሓላፍነቱ ዘርወየላ ወይ ድማ ብዘይ ዕንቅፋት እኳ ናጽንሃና ሳክሰስፉል ዝወስዳ፣ ስለዚ ዓቢ ክብሪ ግብኦ ሻምበል ወልደሃይማኖት ማለት እዩ። ሕራይ ይብል። ሕራይ ክብል ከሎ ከኣ፣ እስቲ እንኳ ንስኻትኩም ጸረ መግዛእቲ ንኣሽቱ ደቀይ ትቃለሱ፣ ኣነ ደኣ ዋላ ተተሰዋእኩስ ክብሪ ዘለዎ እዩ ይብል። እታ ሚሽን ትጅመር ማለት እዩ። ሕጂ እቲ ሚሽን ክትጅመር ከላ፣ ብምሉኦም እቶም ዝበልኩኻ ሰለስተ፣ ዓርኪ ዓለት ሻምበል ኦረዲ ስርዕ ስለ ዝነበረ፣ እታ ለይቲ ብምሉኦም እቶም ሲምፓቲ ዝኾኑ ወይ ድማ ምሳና ተታሒዞም ዝኸዱ እዮም። እታ ስርዕና እታ ሻምበል ተፈታቶም ካብ ሽዱሽተ ላዕለዎት ኣለዋ። ማለት ኣብ ላዕሊ ኣለዋ፣ ዋርድያት ኣለዋ፣ ኣብ ታሕቲ ኣለዉ። ኩሉ ነቲ ስርዓት ንሱ ከም ሻምበል ፕሮጀክት ስለ ዘሎ፣ እቲ ውሽጢ ነቶም ኩሎም ሲምፓቲ ናይቲ ሃገራዊ ናጽነት ዘለዎም ጥራይ፣ ነቶም ካልኦት ዘይብሎም ግን ኩሎም ካብቲ ስራሕ ማለት ኣይባረሮምን፣ ዕረፍትኹም ኣብዚ ግዜ ዝውሰዱ እንዳበለ፣ ነታ እዋን እቲኣ ሚሽን ክትግበር ክሳብ ሰዓት 4 ክሳብ ሰዓት 7 ትግበረላ መድረኽ ትውሰን ማለት እዩ። ኣንበሳ እዩ ነይሩ እዚ። ኣብዚ ሓንቲ ቁሩብ ዝንግግር ዝኾነ ናይ ኣጋጣሚ ዕድል ኮይኑ ደኣ እምበር፣ እቲ ናይ ዓዲ ዃላ ሚሽን ዝተገብረ ከኣ ይዕወት። እወ። ሕጂ እዚ ሽግር ኮይኑ፣ እንታይ እታ ሽግር ዝኾነ፣ እቲ እዋን ዝነበረ ናይ ሙሉእ ሓላፊ ናይ ቤት ማእሰርቲ ንሻምበል ድውልሎም፣ ሻምበል ብሎ፣ እዚ ጉዳይ እዚ ኣብ ጥርዚ በጺሑ ኣሎ፣ ኣብ ዓዲ ዃላ ዝነበሩ እሱራት ወጺኦም፣ ሕጂ ከኣ እዞም ናይ ሻምበል ከየውጽዎም፣ ካልእ ሓንቲ ወተሃደራዊ ሓይሊ ክሰደልካ እየ ብሎ። ኣብ ኢትዮጵያ ማለት ኣምሓራ ዘሎ ማለት ሓደ ብርጌድ ክሰደልካ እየ ብሎ። ኖ፣ ኣነ ብርጌድ ኣይደልን እየ፣ እዞም ናተይ ከኣ ዝኾነ ዝትንክፎም ሰብ የብሎምን። ሰላም ኢና ዘለና። እታ ጉዳይ ከኣ እቲ ኣብ ተፈጢሩ ትብሎ ዘለኻ ከኣ ኣብዚ ክፍጠር ኢለ ኣይግምግምን እየ። ብተወሳኺ ኣብ ሰምበል ንሕና ዝተብልካ ኮንካ ካብተን ኣርባዕተ ወገን ንማይ ዝሕሉ ንሓንቲ ማይ ትሕቶ ሓንቲ ፈሲላ ናይ ኢትዮጵያ ኣላ ከኣ ኣብኡ ትጥቁ። እዚ ኩሉ ግበር። ሕጂ እዚ እናተገብረ እንከሎ ሰምበል ሰዓት 4 በቶም ዝበልኩኻ ተጋደልቲ ይኣትዉ፣ ወዲ ርፍኤልን ኣብርሃሎን ንሻምበል ረኽቦ። ነቲ ኩሉ ኣብ ውሽጢ እቲ ሰዓት 4 ኣትዮም ዝነበረ ንብረት፣ ብረት ድዩ፣ ፋውስ ድዩ፣ ዓባይ ናይ ሰምበል ንኸደና ዝነበርና ንዑ መልእዎ። ናብተን ኩለን ካሜራታት ከኣ ሓደ ዲስፕሊን ዝኾነ ናይ ሰርዕ ገብሩ። ኣብዚ ግዜ እዚ ንሕና ክንወጽእ ከም ምዃንና፣ ዝኾነ ንብረት ተለኩም፣ እሱር ከም እሱር ከኣ ወላ ንብረት ሕዝ እንድዩ፣ ንብረትኩም ኣብ ጅባኹም ግበሩ፣ ኩለኹም ክትወጹ ኢኹም ዝብል፣ ካባኹም ድልያት ድምጺ ትግበሩ፣ ኣብታ ዝብልናኩም ከኣ በታ ዝብልናኩም መምርሒ ጥራይ ትወጹ ብሎ። እቶም ንዓይ ረኽቡ ኣነ ስሉ፣ እቶም ተጋደልቲ ነበር ከም ዝዓና ነገር ግን ኣብቲ እዋን እታ ውጹእ ምስ በልና እታ ብረትና ክቡና ይህቡና ማለት እዩ። እዎ። ንሕና ውጽኢና፣ ውጽኢና ካብ እዚኣ ብታርታ ካብተን ኣርባዕተ ዘለዋ ጠርዚ ብሓንቲ ጠርዚ ኩለን ኢንተርናሽናል ላዕሊ ጌርና 729 ብሰላም ካብቲ ክስታይ ንወጽእ ማለት እዩ። እታ ቁጽሪ እዚኣ 729 ወይስ እቶም እሱራት ኢኹም? ኩላና 729 እሱራት። ኣብዚ እዋን እዚ ፖለቲካ እሱራት ይኹኑ፣ ሲቪክስ፣ ማለት ካልእ ክራይም ነበሮም ይኹኑ። ካልእ ነበሮ ይኹኑ፣ ክራይም ዝገበረ ናይ ቅትለት ይኹን ኩሉ 729። እዚኦም ቀጥታ ብመሊእና ንወጽእ ኣብ 2 ሰዓት እዩ ኩሉ ዝወጽእ እዚ። ኣብ 2 ሰዓት without any sound ማለተይ ድምጺ ክትገብርን ኢኻ ትወጽእ፣ ሓርካ ሓንቲ ሓይሊ ኣላ፣ ብድሕሪኡ ትጽበየና ንዓና ትቕበለና። ሓይሊ ኣላ፣ ነቶም 700 ካብኦም ዝተረፉ ዝዝከረኒ በቃ ከም ታሪኽ ሓደ ሰብ ጥራይ ኣይወጽእን ኢሉ፣ በስ ኣብኡ ተሪፉ ዝዝከረኒ። ዋው። ስለዚ ካብዚኣ ሒዞምኹም ንሜዳ ኸድኩም ማለት እዩ። ንሜዳ ኣቲና። Right. 88.1 CKDU Voice of Eritrea፣ ቃለ መጠይቕ ምስ ሓርበኛ እዮብ መንግስቱ። ክሳብ ኣብዛ ሕጂ በጺሕናያ ዘለና 1 ሰዓት ቀሪብና ኣለና። ሕቶን ርእይቶን እንተ ደኣ ኣልዩኩም ብመንገዲ 902494487 ሕቶኹም ኣቕርቡ። ሰላም፣ ኣብ ላይን ዘለኻ መን ክብል? Buongiorno, capo. በዓል ቫንኩቨር። Hey, capo di Vancouver. Come stai? Sto bene, e te, buona Pasqua. Grazie, grazie, altrettanto. ግርማይ ጠበቓ። ያ። Go ahead. ሓራይ። መርሓባ ግርማይ ጠበቓ። መርሓባ እዮብ፣ ከመይ ኣለኻ? ከመይ ኣለካ እኒኻ? እንደ ቅኒኻ? ግርም፣ ግርም። ብጣዕሚ ተሓጒሰ ቃልካ ምስማዐይ። እቲ ናይ 40 ዓመት እንዲኻ ተዘክረና ዘለኻ ናይቲ ቤት ማእሰርቲ። ኣነ ኣብ ሰፊሕ ጉዳያት ክኣቱ ይኮንኩን፣ ሓደ ክልተ ግን፣ ምናልባት ንምዝኽኻርካ ጠቒሰ ክኸይድ እየ። ኣብቲ ኦፕሬሽን ሓደ ሰብ ስሙ ጠፍኣካ ነይሩ። ተኽለኣብ ገረመስቀል እዩ። ተኽለኣብ ሓደ ካብቶም፣ ምስ ዑመር፣ ተመዚዙ ዝነበረን፣ ተኹሲ ዝኸፈተ ጅግና ተታኾሰን እዩ። ሓደ ቃል እውን ምናልባት፣ ብዙሓት ኣብኡ ኣብቲ ከባቢ ዝነበሩን ነቲ ታሪኽ ዝከታተልዎን ከም ዝሰምዕዎ፣ ጥይት ናባይ ይትኮስ ኣሎ፣ ጠጠው ኣብልዎ፣ መን እዩ ትኩስ ዘሎ? ጥይት በርቲዕዎ ነይሩ። ኣብቲ ምስቲ ጀነራል ዝነበረ ዝኾነ ይኹን ተኹሲ ዝኸፈተ የለን። ነቲ ጀነራል እውን ሓለውቲ ይነበርዎን፣ ብሸነኽ ኢትዮጵያ ዝመጸ ተኹሲ ኣይነበረን። ግን ጠያይት ብብርቱዕ ንበዓል ተኽለኣብን ንዑመር ደውደቐት ጥይት እውን፣ ሓንቲ ካብተን ጥርጠር ጠቒስኩመን ነበርኩም እያ። ኣብኡ ዘይተመደበ ሰብ ተራእዩ ተባሂሉ፣ ኣነ ብዛዕባኡ ክዛረብ ኣይደልን እየ። እዚኣ እያ እታ ሓንቲ ነገር። ገብረሂወት ቀለታ ብርግጽ፣ ኣብ ሰሜናዊ ባሕሪ እግሩ ተወቒዑ ተታሒዙ ን10 ዓመት ተፈሪዱ ነይሩ። ሰምበል መጺና ነይሩ። ኮሚሽነር ናይ ሓማሴን ዝነበረ እዩ ገብረሂወት። እቲ ኦፕሬሽን ከም ዝበልካዮ እውን ኣብ እንዳለቲና ንብዙሕ ግዜ ኣኼባ ተገይሩ እዩ ኣብ ኣባሻውል። ግን እቲ ቀንዲ ወሳኒ፣ ንሻምበል ጸዊዖም ኣብቲ ኦፕሬሽን ኣጊዱ ክጻወት ተገብረሉ እንዳ ጸሃየ ቀለታ ኣብ ከባቢ ኤክስፖ። ጸሃየ ቀለታ ሕጂ ዓብዪ ግደ ተጻወተ ስሩዕ ናይ ጀብሃ ዝነበረ ኣብቲ ግዜ እቲ ብሽወደን ርከብ ኣሎ። ኣብ እንዳ ጸሃየ ቀለታ እዮም ንሻምበል ኣምጺኦም፣ ክነውጽኦም ኢና ኢሎም። እቶም ተጋደልቲ ተሰማሚዑ፣ ትማሊ ተወለድኩም ቆልዑ፣ ትሓስብዎ ከለኹምሲ ደቀይ እንድዮም፣ ኣነ እውን ግቡአይ ክገብር እየ፣ ስለዚ ስድራይ ኣውጽኡለይ ዝበለ ሻምበል ወልደሃይማኖት መንግስተ ሰማያት ተዋርሶ ዓብዪ ግደ ተጻዊቱ እዩ። ግን ሻለቃ ከሊፋ ዓሊ ዝበሃል ሻምበል ባሻ ዲና ንብሎ፣ እቲ ዘውዲ ንሳይን ዝነበሮ ነዊሕ ሰብኣይ ትዝክሮ ትኸውን ኢኻ። እዚ ሰብኣይ እዚ ዓብዪ ግደ ተጻዊቱ ነቲ ኦፕሬሽን ምስ በዓል ግዳይ ሓማ ኮይኑ፣ ገብረዝጊ ዓዲ ንፋስ ዝበሃል እውን ጽገ ተስፉ ረሲዕኻዮ ነርካ፣ ካብቶም ሓሙሽተ ንሞት ተፈርዱ ጽገ ተስፉ ሓደ። ጽገ ተስፉ፣ ዑመር መሓመድ፣ መብራህቱ ገረማርያም፣ ተስፋይ በየነ፣ እምባየ ሕድሩ። ቅድሚኦም እውን ዓብደልቃድር መሓመድ ብርሃን፣ መሓመድ ከሊፋ፣ ከሊፋ ሑሴን ዝበሃሉ ደቂ መንደፈራ እውን ንሞት ተፈሪዶም ነይሮም። ግን ኣብ ግባይ፣ ዘሊቕሎም ወፂኦም እዮም። እታ ናይ ሞት ጉዳይ ብዙሓት እንድዮም ጥሕ ረግፅዋ ነይሮም። ብጾትና ካብቶም መጨረሽታ ንጀብሃ ደውጻቶም ግን እቶም ሓሙሽተ ዝበልካዮም ጽቡቕ ኣለኻ። ካልእ ብሸነኽቶም፣ ደቂ ሕርጊጎ ዝጠቐስካዮም በዓል መሓመድ ሸኽ ፈረስ፣ ማሕሙድ ሳልሕ ሰበ ሓዊ እዩ፣ ኡስታዝ ማሕሙድ ሳልሕ ሰበ ሓዊ እዩ፣ ያ፣ ማሕሙድ ሳልሕ ስዉእ፣ ሰበ። ዑስማን ሳልሕ ሰበ ደቂ ሕርጊጎ እዮም እዚኦም። ካብተን፣ መሓመድ ሸኽ ፈረስ ሓደ ምዑት ዝኾነ ተጋዳላይ ኣብቲ ናይ ቀዳማይ ዝሃብክዎ ቃል እውን ብሰፊሑ ብዛዕባኡ ጠቒሰ ነይረ። እዚ ሰብኣይ እዚ ብረት ስንቂ ንጀብሃ ዘቐብል ዝነበረን፣ እቶም ደቂ ሕርጊጎ ኩሎም ቤተሰብ ናይ ሰበ ጥቓ ምዃኖም ጥራይ ዘይኮነስ ተቓሊሶም እዮም። ብጣዕሚ ዓብዪ ቃልሲ ኣካይዶም ተታሒዞም ን20 ዓመት ኣብ ውሽጢ ሓፂር ግዜ ይፈርድዎም። ጸላኢ ብ65 እዮም ከዓ ተፈሪዶም ማለት ነዊሕ ዓመት እዮም ኣብ ማእሰርቲ ጸኒሖም። ብኻልእ ሸነኽ ንዝበልካዮ እቲ ኦፕሬሽን፣ ጅግና ስዉእ፣ ዓብደልቃድር ረመዳን እዩ መርሖ ነይሩ። ኦፍ ኮርስ ሕሩይ ኣቦ ወንበር ናይቲ ውድብ ስለ ዝነበረ እሳቶም እዮም ሓንጺጾም ኣብ ሃዘጋ። ግን እቲ ኣብ ውሽጢ ዝነበረ ፊዳኢን፣ ታረቀ በራኸ ዝመርሖ ዝነበረ ብጣዕሚ ዓብዪ ግደ ተጻዊቱ እዩ። መብዝሕትኦም ተሰዊኦም ሓሊፎም እዮም። በዓል ግሬ ሓማ ኢልካ፣ በዓል ወልደርፊኤል፣ ኩሎም እዞም ጀጋኑ ኩሎም ከይዶም እዮም፣ ያ። በዓል ስዋ ኣርኣያ፣ ከምቲ ዝበልካዮ፣ ንፈልጥ ነይርና ንዝበልካዮ ሓቂ ኸዓ ኣነ ኣብ ሆስፒታል ነይረ። መዓልቲ መዓልቲ እንዳመፁ እውን ይሕብሩና ነይሮም። እቲ ሓበሬታ እውን ብምሉእ ምሳና ነይሩ። ቅድሚ ንዓኻትኩም ምምፅኦም እውን ናባና መፂኦም ክነውፅኣኩም ኢሎምና። ንሕና፣ ሓሙሽተ ሰብ ክተውፅኡ ኣብዚ ኣብ ሰምበል ዘለዉ 120 ዝኾኑ ብፆትና ክርሽኖም እዩ ጸላኢ። ስለዚ ንዕኦም ቅድም ኣውፅኡ ዝበልና እውን ንሕና ኢና። እቲ ኦፕሬሽን ዕዉት ኮይኑ ንስኻትኩም ምስ ወፀኹም ሰሙን ጸኒሕና፣ ብድሕሪኡ እውን ናህና ታሪኽ ንበይኑ ኣሎ፣ ግን፣ ወፂና። ናይ ዓዲ ዃላ ጠቒስካያ ነርካ፣ ጅግና ስዒድ ሳልሕ ምስ ስዉእ ጅግና፣ ስዩም ዕቑባ ሚካኤል፣ እቲ ብውሽጢ እቲ ብደገ ኮይኖም፣ እተን ዕሳባት ናይ ሰራየ ዝነበራ፣ ምስቶም ስሩዓት ወተሃደራት ዝነበሩ ይኹን ምስቲ ህዝቢ ኣብ ውሽጢ ዝነበሩ ወተሃደራት ድጓና ተዳልዩ ስለ ዝጸንሐ፣ ተሰማሚዖም ስለ ዝጸንሑ ብሓደ መዓልቲ ክወጽእ እዩ ተባሂሉ። እቲ ናይ ሰምበልን ናይ ዓዲ ዃላን። ዓዲ ዃላ ቀዲሙ፣ ብቐትሪ ውፅኦሞ። ቀትሪ ምስ ወፁ ከም ዝበልካዮ፣ ኣነ ክላሪፋይ ንምግባር ደኣ እምበር እቲ ዝበልካዮ ንሱ እዩ እቲ ሓቂ። ዓዲ ዃላ ምስ ወፁ ወንበዴታት እቶም ናይ ዓዲ ዃላ እሱራት ወሲዶሞም። ስለዚ ብሰንበል ከይመፁ ጦር ሰራዊት ክሰደልካ ዝበለ ኮሎኔል ዓሊ ዝበሃል እዩ። እቲ ኣብ ሓዝሓዝ ኮይኑ ንኣብያተ ማእሰርቲ ዝእዝዝ ዝነበረ። ኣብዚ ሻምበል ወልደ ሃይማኖት፣ ብሓቂ ምዑት ዝኾነ ስጉምቲ ወሲዱ፣ ኣነ ወታደራተይ ኣምኖም እየ፣ ናባይ ክመፁ ዝኾነ ይኹን ጦር ሰራዊት ይኹን ወታደር እንተመይቱ ሓላፍነት ኣይሕተትኒ። ስለዚ ዝኾነ ወታደር ክሰደለይ ኣይደልየካን ኢልዎ። ኣብቲ ግዜ እቲ ሕጂ እቶም ፊዳኤን ኣብ ውሽጢ ነይሮም፣ ምስኡ ካላሽናቶም ኣብ ዘናቢል ሒዞም ምስ ሻምበል ወልደ ሃይማኖት ነይሮም። እምበኣር ደሓን ተጠንቀቕ ኢልዎ፣ ምስታይ ኮይኑ። ወታደራት ከም ዝበልካዮ እውን እቶም ማይ ዝሕልዉ ዝነበሩ ደሓር ወቂዕኹሞም ዝወፃኹም እውን ነይሮም እዮም። ብኸምዚ፣ ጥንቁቕ ዝኾነ ኦፕሬሽን ተገይሩ ወፂኡ፣ እቲ እሱር ኩሉ። ንሕና እውን ድሕሪኹም ብሓደ ሰሙን ወፂና። መጀመርያ ዓዲ ዃላ፣ ድሕሪኡ ንስኻትኩም፣ ድሕሪኡ ንሕና። እዚ እቲ ሳክሰስፉል ዝኾነ ኦፕሬሽንስ ናይ 75 ኢኻ ትዛረብ ዘለኻ እሞ ቀጽሎ። ገለገለ ተልዩ እውን ጽንሒ ኢኻ ኣትየ። ኖ፣ ኣይትኺድ፣ ኣቮካቶ ከይወጻኻ ከለኻ ሓራይ። እዛ ሓንቲ ድሕርካ ናይ ምውጻእ ኣነ ፈልጣ ኣይነበርኩን። ተረሲዓ ምንባር ኣይፈለጥካን እምበኣር። ከመይ እያ ነይራ እዚኣ? ኦኬ፣ እምበኣረይ፣ ከየብሎ ደኣኒ እዮባ እምበር፣ ኣብ ሆስፒታል፣ ሓሙሽተ ናይ ፖለቲካን ሽዱሽተ ብኻልእ፣ ገበን ተኸሲሶም ነበሩ ሃገራውያን፣ ንሕክምና ብናይ ጥዕና ጉዳይ ተኣሲርና ነይርና። ኣብቲ ዓብዪ ሆስፒታል እዩ። ሕጂ ኣብዚ፣ እቶም ፊዳኢን፣ ኤሌጋንት ዝኾነ ክዳውንቲ ምናልባት ከምቲ ናትካ ከይኸውን፣ ናይ ከተማ ከመይ ዝበላ መካይን ሒዞም መፁና ነይሮም መዓልቲ መዓልቲ። ድሓር እውን ምግቢ ሒዞም ስድራና ኮይኖም መፁና፣ ከም ስድራና፣ ከም ሓኻይም ኮይኖም እውን ናይ ሕክምና ተኸዲኖም ውሽጢ ኣትዮም እውን፣ ይሕክሙና ነይሮም፣ የዛርቡና ነይሮም። ደቂ እቲ ከባቢ ዝነበሩ ወተሃደራት እውን እቲ ቀትሪ ምሳና ውዕሉ ክሕልዉና፣ ለይቲ እውን ዓዶም ብሽክለታ ገይሮም እናኸዱ ምስ ጀብሃ ድሓድሩ ጀጋኑ ወተሃደራት እውን ነይሮምና እዮም። ሕጂ እቲ ኢንፎርሜሽን ብምሉእ ምሳና ነይሩ እንድዩ። እቲ ኦፕሬሽን ከምዚ እዮብ ዝጠቕሶ ዘሎ፣ ብምሉኡ ምስ ተነቓነቐ፣ እቲ ስርርዓት እውን ምስ ተወደአ ክነውፀኩም እምበኣረይ ቀሊሉ ናህናሲ ብቐሊል ከውፅኡና ክእሉ እዮም። ከም በዓል ፀሓይ ጸዓዘጋ ዝኣመሰለት ባሪስታ ዝነበረት ሓንቲ ሓብትና ወይ ናብ ኣለም ባቃ ነዊሕ ግዜ ተኣሲራ ኣላ ዶ መይታ ኣይፈልጥን፣ ግን ይመፁና ነይሮም። ሕጂ ክነውፃእኩም ብሉና መጨረሻ እምበኣረይ ንሕና ንብሎም እታ ናይ ሰምበል ዘለዉ ውፆትና ብፍላይ እኳ ሓሙሽተ ጀጋኑ ንሞት ተፈሪዶም ስለ ዘለዉ ሕጂ ፍርሂ ነይሩና። ንሕና እቲ ወተሃደር ሁሆ ስለ ዝነበረ መንግስቲ ገልቢጡ ኣውፅዎም እቶም ወንበዴታት ኢሉ ክርሽነና ክእል እዩ። ኣብቲ ግዜ እቲ እውን እቲ ናይ ደርጊ ብፍላይ እቶም ማሪን ኣብ ኣስመራ ብዙሕ ሰብ ብኮረንቲ ዝቐትልሉ ዝነበሩ ግዜ እዩ። ሕጂ ኣብዚ ግዜ እዚ እንተ ደኣ ንዓና ኣውፂኦም ከዓ ነቶም ሰምበል ዘለዉ ኣውፂኦም ከዓ ክርሽንዎም እዮም። እዚ ፍርሂ ስለ ዘለና ንዖም ኣውፅኡ ኢልናዮም። ብዙሕ ንጋጮ ነርና ምስቶም ብፆትና ግን ሰሚዖምና ድሓር እታ ናይ ሰምበል ኣውፂኦማ። ኣብዚኣ ምናልባት ትፍለጥ ደልያ እንታይ እያ? ንዕለት 19 ወርሒ 2 እንዲቲ ዝወፃናሉ ሽዑ መዓልቲ ኣብ ሰምበል ዘሎ ይኹን ዋላ ዝኾነ ናይ ፖለቲካ እሱር ንቃኘው ክኣቱ ወሲኑ ነይሩ እቲ ደርጊ። ሕጂ ኣብ ቃኘው ኣትዩ እንታይ እየ ክግበር እንደ ክርሸን እዩ ፍሉጥ እዩ። ኣብዚ ግን ኣጋጣሚ ጀብሃ ቀዲማቶም ሰምበል ወፂኡ ዓዲ ዃላ ምስ ወፀ ኣመለጡ መለጡ ኢሎም ተረሲዕና ንሕና። ስለዚ፣ ብድሕሪ ሰሙን፣ ወፂና ንሕና። እዚ እቲ ምናልባት ኣብ ሰምበል ዘይኮነስ ኣብ ሆስፒታል ተሪፎም እምባረይ ኣይፈለጥክዋን ዝበልካኒ። ኦኬ፣ ያ። ኣነሲ ምናልባት፣ ካልእ እንተልዩ እውን ብዛዕባ ናይ መብራህቱ ገብረ ማርያም፣ ክቡር ዘብዐኛ ዝነበረ እንድዩ። እዚ ጅግና እዚ ካብ ሱሳታት ጀሚሩ እዩ ሓረካ ከሎ ተቓሊሱ። ማሕበር 7፣ ክቡር ዘብዐኛ ኮይኑ ሲ ወዲ ዓዋተ ዝበሃል ወፂኡ ኣሎ ወይ ከዓ ገድሊ ኤርትራ ተጀሚሩ ኣሎ ተባሂሉስ ስድራይ መይቶምን ኢሉ ካብ ክቡር ዘብዐኛ ኣፍቂዱ ንኤርትራ ንወዲ ዓዋተ ክረክብ እዩ መፂኡ። እቲ ወዲ ዓዋተ ዝበሃል ሕጂ ሓሙሽተ ሽዱሽተ እዮም በቲ ከባቢ ተሰነይ ነይሮም። እዚ ወዲ፣ ክረኽቦ ኣይከኣለን። ንኸረን ኪድ፣ ኣብዚ ከባቢ ኸረን እቶም ጀብሃ ትረኽቦም ኢኻ ተባሂሉ መፂኡ። ኣብኡ ናይ ረኸቦን ንፖርት ሱዳን ተኸይድካ ክትረኽቦም ኢኻ እቶም ጀብሃ ኢሎሞ። ኣብኡ ንሓረካ ማሕበር 7 እዮም ዝበሃሉ ነይሮም። ኣቦ ወንበር ናቶም ስዒድ ናወድ ዝበሃል ንዑ ይረኽቦ። ብጣዕሚ ይግረሙ እቶም በዓል ስዒድ ናወድ፣ ስለምንታይ ካብ ኣዲስ ኣበባ ዝኣክል ሓደ ኤርትራዊ ክጋደል ኢሉ መፅዩ። ስለዚ ኣይትኸይድን ኢኻ ኢሎም ሕዝዎ ንዕኡ። ስለምንታይ ትግርኛ ጽሕፈሎም ደልዩ ነይሮም፣ ናይ ትግርኛ ጸገም ነይርዎም። 6 ወርሒ ተታሒዙ። ድሕሪ 6 ወርሒ ክኸይድ ኢሉ ተመሊሱ ንኣዲስ ኣበባ። ሽዑ እቲ ናይ ሃይለ ስላሴ ስርዓት ደሓን እዩ ነይሩ። ወንበዴ ኾንካ ኢሎም ክርሽንዎ ግብኦም ነይሩ። ግን ኣቦይ መይቱ፣ ሓብተይ መይታ ገለ ኢልካ ምለስዎ ተባሂሉ ተመሊሱ። እንደገና እውን ኣይዓገበን። ምስ በዓል እምባየ ሕድሩ፣ መብራህቱ ገብረማርያም ኣርባዕተ ዝኾኑ እውን ብረት ሒዞም፣ ገዚኦም ብረት ክጋደሉ መጺኦም። ኣብቲ ከባቢ ድርፎ ብጸላኢ ተታሒዞም፣ ከምዚ እዮብ ዝበሎ፣ ንሞት ተፈሪዶም 13 ዓመት እዮም ሓጺን ኣብ እግሮም ተኣሲሮም ጸኒሖም እቶም ሰባት እዚኦም። ደሓር ጀብሃ ኣውጺኣቶም፣ ጀብሃ ምስ ኣውጽኣቶም፣ እቲ ሓደ ናይ እምባየ ሕድሩ ኣብ ሓማሴን ናይ ሞት ጉዳያት እቲ ጀብሃ ዝገበሮ እንታይ እዩ? ኩሉ ወጺኻ ኣለኻ እሞ ኪድ ዓድኻ ኣይበለን። እቶም ሰብ ቀቲሎም ዝነበሩ፣ ንብረት ናይ ህዝቢ ዘጥፍኡ፣ በቲ ሕጊ እንዳባ ክዕረቑ ኣለዎም ስለ ዝተባህለ፣ ንዕኦም ሓንቲ ሽማግለ ወጺኣ፣ እምባየ ሕድሩ ዝመርሓ እያ ነይራ። ኣብቲ ከበሳ፣ ሓማሴን ሰራየ ኣከለጉዛይ ብዙሕ ጉዳይ ኣዕሪፉ እዩ። ሕጂ ተሰዊኡ እዩ እምባየ። መብራህቱ ምስ ተስፋይ ናብ ሻዕብያ ህዝባዊ ሓይልታት ዝኸይድ፣ ኣብዚ ዘይተጸበዮ ነገር ጸንሖ። ጥቕስ ኣቢለ ከብለልካ እየ፣ ንእዮባ እውን ጠጠው ከየብሎ። እንታይ እዩ፣ ኣብቲ ቤት ማእሰርቲ፣ ዋላ ዝኾንካ ንበር፣ ምስ እግዚኣብሄር ኢኻ ትዛረብ፣ ጸሎት ክትገብር ኢኻ ትሓድር። እዚኣ እያ እታ መዋጺት። ድሓር እዞም ሰባት እዚኦም ምስ ኣምላኾም ዝዛረቡ ዝነበሩ፣ ውጽእ ምስ በሉ፣ ኣበይ ዘሎ ኣምላኽ እዩ ኣቦይ ፈጢሩኒ? እቲ ግናይ ሳይንስ ናይቶም ውድባት ነይርካ እንዲ ሽዑ፣ እቲ ናይ ኮሙኒዝም። ስለዚ ኣቦይ ፈጢሩኒ ገለ ምስ ተባህሉ፣ ዋ፣ እዚ ኩሉ ካብ ኣፍ ዝብኢ ዘውጽኣና ኣምላኽ ዝኽሕድ ውድብ እንተ ደኣ ኮይኑ፣ ኤርትራ ኣይሓልፈላን ኢሉ ወዲ። እዚ ተኾይኑ እቲ ቃልሲሲ ኤርትራ ኣይሓልፈላን ኢሉ። ካብኡ መሊቑ ጠፊኡ፣ ሰሊሙ ናብ ጸላኢ ገለ ተባሂሉ፣ ግን ናብ ጸላኢ ኣይከደን። ደብረ ሲና ዝበሃል ኣሎ፣ እዚ ከባቢ ዒላ በረድ፣ ናብቲ ገዳም ከይዱ፣ ፈሊሱ፣ ጨርሹ ገዲፍዎ ንኹሉ። ብዝኾነ፣ ድሕሪ 2 ዓመት ኣብ ከሰላ ተራኺብና ነርና። ካልእ ታሪኽ፣ እዚ ወድሓንካ ካብ ገለ ከይተእትወኒ ሕጂ። Thank you, thank you፣ ኣቮካቶ። ኣነሲ ኣይወፅእን ኢልካ ባዕልኻ ተማጒተ ክወፅእ ኢልካ ዝወፃእካ ኣይመሲልኒ ነይሩ። ኣውፅእኒ እባ ብል ነይረ ኣነሲ። መዓት ህዝቢ እንዳሞተ ደኣ መዓስ ኢና ንርሸን ንብል ነርና ንሕና። ኦኬ፣ ግርማ። Thank you, thank you. 88.1 Voice of Eritrea. ኦኬ። ኦኬ፣ ዮባ። ባይ። ትምላእ ኣለካ ድዩ ዮባይ? ኖ፣ ኖ፣ ኣይምላእ፣ ኣነ ንመሃረሉ እምበር ጽቡቕ ሓበሬታ መሊእለይ። ኣብ ቃልሲ ዝነበሩ ኣይወስ ከምኡ ዝኣመሰሉ መጹ እሞ ነቲ ናተይ ምናልባት ሕጽር ኣድሕን ኣሎ ኮይኑ ዝምልኡ ወይ ድማ 88.1 CKDU Voice of Eritrea ቃለ መጠየቕ ምስ ሓርበኛ እዮብ መንግስቱ። ሕጂ እውን ክልተ ሰለስተ ደቂቕ ዕድል ክህብ እየ ቅድሚ ናብ ሕቶታተይ ምእታው። ሕቶን ርእይቶን ከምቲ ዓንተወይ ዝሓበርኩኹም 902494487 ኣቲኹም ብቐጥታ ነዚ ታሪኽ ናይ ሓርበኛ እዮብ መንግስቱ የዕብይዎ ወይ ከኣ ዝጎደለ ነገር ተሎ ትምልኡሉ። ሃይ፣ ኣብ ላይን ዘለኻ መን ክብል? ኣነ ሕድራይ። ሄይ፣ ካፖ ደ ካፒ። መርሓባ። ከመይ? ግርም፣ ግርም፣ ጽቡቕ ክንሰምዕ ጸኒሕና። መርሓባ እዮብ፣ መርሓባ። መርሓባ፣ ኣማኑኤል፣ መርሓባ፣ መርሓባ። ብህይወት ሃሊና ከምዚታት ከነዕልል ብጣዕሚ ጽቡቕ እዩ። ነቶም ዝሓለፉ ከማን ንዝክሮም። እዛ ሕጂ ጠበቓ ዝበላ ናይዚ መብራህቱ ዝብልዎ ስኒ፣ እታ መወዳእታ ብክስታይ ሰምዓ ነይረ፣ ሕጂ ግን ሬድሃ እዚ ብኣካል ምስማዐይ ብጣዕሚ ደስ ኢሉኒ። ኣብቲ ዝገርመካ ፍጹም፣ ብሓንሳብ ኢና ኣብቲ ሃይስኩል ብሓንሳብ ኣለና። ኣነ ጥርጥረኩም ነይረ፣ ግን እቲ ርኽክብና ነንበይኑ ክስታያት ስለ ዝነበረ፣ ኣየዕለልናን ብዛዕባ፣ ኣብቲ ናይ ተምሃሮ ምንቅስቃስ ተዘይኮይኑ ስኒ፣ ብዛዕባ ምስ ሜዳ ምኻድ ምስ ጀብሃ ዘሎ ገለ ኣይነዕልልን ኢና ነርና፣ ምሳኻ ምስ ፍጹም ካልኦትን ነይሮም። ሕጂ እቲ ምስ ተኣሰርኩም ሓንቲ ዘይበርሃትለይ ነገር፣ ሓደ ኣብ ቃሕት ምሳና ዝመሃር ነበረ፣ መስሓቕ ትፈልጦ ኢኻ፣ ወዲ ኣሚነ ዝበሃል። ያ፣ ኣነ፣ ስዩም። ቤት ሰኒታ ገዛውቱ። ስዩም ኣሚነ። ሰኒታ ድዩ ገለ? ስዩም ኣሚነ። እንዳ ኣሚነ። ያ። እሱ ምስ ጀብሃ ድዩ ምሳና ነይሩ? ዋላ ምስ ሻዕብያ እዩ ነይሩ? ኣሞ ከይዱ ሜዳ ተባሂሉ ወፂኡ፣ ሓደ ግዜ ድሕሪ ሰሙን ድዩ ክልተ ሰሙን ተመሊሱ፣ ኣብ ሓደ ቦታ ንራኸብ እሞ ጎፍ ጎፍ ምስ በለኒ፣ እንታይ ከም ዝኾነ ካባይ ይሃድም። ሕጂ ንሱ ስኒ ምሳና ድዩ ነይሩ፣ ምስ ህዝባዊ ግንባር ድዩ ነይሩ፣ ሰላዪ ድዩ ነይሩ? ኩሉ ግዜ ባዘር ትገብረኒ። ኣነ ሓንቲ ብሓደ ወገን ትብሎ ዘላ ሕጂ እዮብ ብዙሕ ናይ ጸጥታ ተመክሮ ስለ ዝነበሮ ዋላ ሽዑ ናብ ውሽጢ ከተማ ከሎስ ኣፍልጦ ዘለካ እያ ትሓቶ። ኖ፣ መማህርትና እንዲ ትወዲ? እወ፣ እሞ ብኣፍልጦ ዘለካ እንታይ ምዃኑ ምንባሩ ማለት እያ። እዮብ። ኣነ እኮ ንእዮብ እየ ዝሓቶ ዘለኹ። እሞ ተኣሲሩ ነይሩ ወፂኡስ፣ እንታይ እዩ? ሓንሳ ሓንሳብ ንሱ ድዩ እሲርዎም ንባዕሉ እዮም። ካልኦት ዝተኣሰሩ ነይሮም። እቲ ኣብ ካብ እንደገና ካብ ሜዳ በፂሑ ምምፅኡ ስኒ፣ who is this guy? እንታዋይ እዚ፣ ምሳና መማህርትና ከም መስሓቕ ፍሉጥ እዩ። እቲ ዝብለካ ዘለኹ ግን፣ እዮብ ዝፈልጦ እንተኾይኑ እዩ ኣነ። እሳ እኮ እቲ ኣብኣ እየ ዝኸዶ ነይረ ንእዮብ ኣነ እውን ኣፍልጦ ዘለካ። ደሓን፣ እሳ ጽቡቕ ኣሎ። እሱ መታዕቢተ እዩ ማለት እዩ፣ ወዲ ሰኒታ እዩ፣ ኣብቲ ሕዋር እወ። ፈልጠ ግን እታ መጀመርያ ንዓኻ ክሕብረካ ደሊ፣ ኣነ ኣብቲ ናተይ ኦፕሬት ዝገብሮ ዝነበርኩ nobody knows except እቶም ብኣካል ዝሰርዕ ኣገባብ። ሕጂ ኣብቲ ኦኬ። ክሊ ናይቲ ዝምድናታት ምሳይ ምስ ጥልቕ ኢሉ ፖለቲካ ዝነበረ ኣይኮነትን። ከም ክሊ ግን ድሕሪ ከም ኦኬ። ዝሰማዕክዎ ግን ኣብ ህዝቢ ሓይልታት ተሰሊፉ፣ ህዝቢ ሓይልታት ድሕሪኡ እውን እንታይ ከም ዝገበረ ብዙሕ ኣይፍለየና። እቲ ናህና how did it circle ከመይ ገይሩ ይመጽእ እቲ ናህና ኤክስፖዝ ኮይኑ ግን እቲ ንዓንተወይ ቴክኒካሊ እቲ ዝተፈጥረን ብድሕሪኡ ዝረኣኽዎ ኩነታት ግን ክህልው ኣሎ። ሕጂ እንታይ ማለት እዩ? ስጋብ ሕጂ ዘይተፈትሐ ብዙሕ ሕቶታት ኦፕሬሽናት ኣሎ ኣብ ውሽጢ እዚ እወ። ሰውራ እዚ። ሕጂ እዚኦም ኣብ ግዜ ሃልይዎ ህዝቢ ኤርትራ ብኡ ኣድሚዑ ነቲ ዝመጽእ፣ ናይቲ ኣብዚ ሃገር ሕጋውነትን ፍትሓዊ ዝኾነ ህዝባዊ ስርዓት ኣብ ዝቖም ናይ ታሪኽ ወይ ምርመራ ተገይሩ ክምለሱ ዝግብኦም ነገራትን ዓበይቲ ሕቶታትን ኣለዉ። ኣብ ውልቀ ሰባት ያ። ይኹኑ ኣብ ጉዕዛት ኣለዉ። እዚ you can understand። ያምናላ። እዚ ተዓንተወይ እውን ንኣብርሃም ወላ እኳ የብለይን እንተ ናተይ ኣነ ኮንዲሽንስ ኣብታ እዋን ግርማይ ጠበቓ እውን ጽቡቕ ገይሩ ቢህዋ። ኣብቲ እዋን ዝነበረ ጥይት ብክልተ ሸነኽ ጥይት ከም ተሃረመ ጥራይ ዝፈልጥ ኣነ ዑመር። ኣብ ምስኡ ኮፍ ኢለ ተዛረብኩሉ ኸዓ እቲ ንሱ ጥይት ንጸላኢ እንዳሃረሞ ከሎ በቲ ብድሕሪ ዝመጸት እዩ ማለት ብቅድሚኡ ብድሕሪ ጥይቱ ቅድሚኡ እዩ ዘሎ ማለት እዩ። ሕጂ ብዚ ብቅድሚኡ ዝሃረመሉ ሰብ መን እዩ? እቲ ኣብታ እዋን እንተ ዝረአ ነበረ ፍትዊ ረኸቦ፣ ፍትዊ ብጎኒ እዩ ዝሃርም ነይሩ። መን ሽሙ ግን ዝከራዕሊ ማለት እዩ። Thank you። ገብረህይወት ቀለታ ግን ብድሕሪት እዩ ነይሩ። ኣብ ታይም፣ ናይ ታይም ጉዳይ ኣብ ኦፕሬሽን ገለ ቴክኒካል ሚስቴክ ስለ ዝነበረ ክትከውን ትኽእል ፖሲቢሊቲስ ንብላ። እታ ሳልሰይቲ ካብ ካልእ ድምፂ መፂኡ ንዝብል ሕቶ ከምዚ ዓንተወይ ገለ ዝተገልፀ ነገር ከም ኮሽን ንግበራ እሞ ናይ ትዕዝብትና ናይ ኣብ መጻኢ ሪሰርች ንገብረላ። እታ ኣነ ዝፈልጣ ግን ኣነ ኣብቲ እዋን ተዓዘብኳ ግን እዚኣ እያ። ሕጂ ዝገልጾ እወ፣ ዘለኹ እወ። መድረክ ከዓ ከም ሕጂ ዘይኮነስ ከምቲ ኣብቲ እዋን ዝነበርኩ እየ ዝገልጾ ዘለኹ። እቲ እዋን እቲ ከመይ ነይረ፣ ኣነ ከመይ ነይረ፣ እንታይ እታ ናተይ ኮንሽስነስ ከማን ኣብቲ እዋን እቲ እየ ዝገልጽ ዘለኹ። እምበር ጥርቕ ኢለ ድሓር እዋን፣ ናብ እወ፣ እዚኣ እሳ እዚኣ እዚ ጠበቓ ጽቡቅ ገይሩ ብርሂዋ እንዲ ዋላ ኣብታ ጽሑፍ፣ መጽሓፍ ኣብ ናይ ዘርኡ ዝሃብኩማ፣ I think፣ ፍጹም ይመስለኒ። ብጎነይ ጥይት መጠኒ ኣሎ ከም ዝበለ መን ሽሙ እዚ ተኽለኣብ፣ ኣብታ ናይ እንዳ ኣምሓራይ ከዓ እንዳ ዘለቀ ዝበልካዮ ከዓኒ ኣብርሃለይ ኣይተመደበን እዩ ነይሩ ናብኣ። ግን ኣብ ኣበይ ነበረ? ግን ከምታ ኣብርሃለይ ኣይተመደበን እዩ ነይሩ ናብኣ። ኣይተመደበን ነይሩ። ኦኬ። ወይ ኣይተመደበን ነይሩ። ዋላ ኣብታ ጽሑፍ ናትኩም ከማን ኣብቲ ጽሑፍ እውን ከምኡ እዩ ዝብል። ኣብ ግን እንዳ ልክዕ the same ክዳን ዝተኸደንኩሞ ከምታ፣ ከም ዝተኸዲንኩም ኪዱ ዝተባሃልዋ ከምኣ ተኸዲኑ ከም ዝነበረ ድሓር እቲ ዘገርም ንሶም ናይ ኢትዮጵያ ከጽንዑ ዝመጹ እቲ ኢንሲደንት ምስ ተፈጠረ ከዓኒ ምስኦም ከዓ ሕልኽልኽ ክብል ነይሩ። ከመይ ገይሩ እዩ ተጋዳላይ ኮይኑ ድሓር ምስ ክእለት ክኸውን ይኽእል እዩ። ክእለት ክኸውን ይኽእል እዩ። ኣይነብሎን ከም ዝበልካዮ ክረጋገጽ ዝግብኦ እዩ። ግን ኣብታ ድሓር ናይ እቲ ዓይኒ ሆስፒታል እውን ኣብኣ እውን ነይሩ እዩ። ኣብኣ እውን the same ክዳን ከም ናቶም ተኸዲኑ ኣብኣ ዘይተመደበ ከሎ ከይተመደበ፣ ኣብኣ ነይሩ። Exactly, yeah. Yeah. እዋ፣ ስለዚ ኣማኑኤል፣ ክሳይ ካቅርበልካ ሓንቲ ሕቶ። ሕጂ ንምሳሌ ሲ፣ ዘይተፈትሑ ሕቶ ኣሎ፣ ናይ ፍጹም ሕቶ ኣሎ፣ ናይ ኪያር ዓሊ ሕቶ ኣሎ፣ ናይ ተኽለኣብ ኣሎ፣ ናይ ዝበልካ ከማን ሕጂ ከያትና ኣሎ። እዞም ኩሎም እዚኦም ያ። ኣብ ክሊ በኢትዮጵሮም ዘለካ ኣፍልጦ ኣለና፣ ብጉዕዞ ኣለና፣ within the context ናይቲ ንኸዶ Thank ዘለና you. ጉዕዞ። ሕጂ እዋ፣ እዚኦም እዋ። ኣነ I understand ነቶም ንዖም ዝገብርዎ ብጥብቂ ምስ ጭብጥታትን ተመክሮታትን ኣተሓሒዝካ ክትመጽእ ከለኻ፣ ነቲ the end of justified ሕጂ ዘለና ኩነታት ትሪኦ ከለኻ፣ ከም መደብ እውን ነይሩ። ሓደ ካብቲ ሽግር ኣብ ተጋድሎ ሓርነት ኤርትራ ዝነበረ ዋና ዝነበሮም ኣካል ነይሩ፣ intelligence፣ whether it is ህግደፍ ኹኑ፣ ህዝባዊ ግንባር ኹኑ፣ ወይ ካልእ በዓል ቤት ዘሎ ዞባ ኹኑ ነይሩ፣ ነይሩ እዩ። እቲ ተመክሮታት ጉዕዞታት ቀሲልና ኣብቲ ታሪክ ተሪኽና ናጽ። ስለዚ ከም ዕላማ፣ ከም እቲ እዋን እቲ ግን ከም ዝነበረኒ ኮንሽስነስ እየ ዝገልጽ ዘለኹ። That was at that time እታ ዝነበርኩዋ መድረኽ እዚኣ እያ ነይራ። ኣብ ሕጂ ክውስኸላን ከጉድለላን ኣይደለኹን። ከምታ ዳሕረይ እንታይ ተማሂርካሉ፣ እንታይ ርኢኻ፣ እታ ጉዕዞ ግን ብዙሕ ኣሎ። ዕድል ኣይረኸብናን ኮፍ ኢልና ኮንፈረንስ ንገብረሉ፣ መጽናዕቲ ጌርና እውን ፍታሕ ንፈጥረሉ ንርእየሉ ኣላ። ጽቡቕ ኣለኻ። Thank you very much። ያ፣ ኣነ ሓደ ካብቲ ዕላማይ እንታይ ነይሩ፣ ኩላትና እቲኦም ምስ ከተማ ተተሓሓዘ ዝነበርና ገለ ከምዚ ክሳይ ክንተኣኻኸብ እሞኒ ክንመላላእ ሕቶ ገለ ምንታት ዝብል ነይሩ። ግን ዋላ ብዘይካ ንስኻትኩም ዋላ እቶም ምሳና ጥብቕ ኢሎም ዝነበሩ ብዙሕ ጽቡቕ መንገዲ ኣይከፈተን። ግን ከምዚ ዝበልካዮ፣ ጽቡቕ ዘረባ ኣዛሪብካ ቀሰይ ጌርካ ክእከብ ከም ዝኽእል እዩ እቲ እንታይ ዝበሃል። ሓንቲ ክትርሳዕ ዘይግባእ ኣብታ ዋላ ጠበቓ እውን ተንኪፍዋ ነይሩ ናይ ሻምበል ተኽሎም። እቲ ሰብኣይ ርቕቕ ዝበለ ሰብኣይ ነይሩ። ብብዙሕ መንገዲ እዩ ተፈቲኑ። ኣብቲ እንዳለቲና ኮይኑ ንካታዕ ምስ ነበርና በዚሑ ክሳብ ካብ 40 ንላዕሊ ሓደ መዓልቲ ምስ ተኣከብናሉ ክሳይ ነይሩ። ፀሃየ ነይሩ፣ ወልደርፍኤል ወዲ ቀሺ ነይሩ። ድሓር ፍስሃየ ሰሎሞን ፋሕ ክንብል ተቢሉ ኣርባዕተ ሓሙሽተ ሽማግለ ንወፅእ። መን ይርከቦ ዝብል ሓንሳብ ብሃንደበት ከምቲ ውዑይ ጠባይ ትፈልጦ ወዲ ሓማ ከይዱ ነይሩ። ድሓረይ ከመይ ገይረ ፈልጠካ ተጋዳላይ ከም ምዃንካ ይብሎ ሻምበል። ሽጉጥ ኣውፂኡ ርእይዎ። ሻምበል ከዓ ካልእ ሽጉጥ ኣውፂኡ፣ ኣነ ከዓ ሽጉጥ ኣለኒ። ከመይ ኣነ ሽጉጥ ኣለኒ፣ ንስኻ ሽጉጥ ኣለካ፣ ከመይ ጌርካ? ናይ ወዲ ሓማ ክሳይ። ድሓረይ ግን ብዙሕ ሰብ ዘየበላ መን ንርከብ ገለ ጎረባብትና ነይሮም ክልተ ድጓና፣ ከመይ ገይሩ ከም ዝርከብ ኣነስ ነዚኦም ክሓቶም ይብል እሞኒ ባዕሉ ወልደርፍኤል ድሓር ንዖም ሕተቶም ገለ ይብልኒ። ኢሚድየትሊ ሕራ ይብሉ ሳቶም። ድሓረ እየ ፈሊጠ፣ ምናልባት ደቂ ዓዲ ድዮም ኣዝማድ ከም ምዃኖም ድሓረ እየ ፈሊጠ። ኢሚድየትሊ ይቕበሎም ንዕኦም ኣብ ሓዝሓዝ ኣብ እንዳ ዕቑባጤን ዝበሃል መጀመርታ ብሪፍ ንገብሮም። ወልደርፍኤል ወዲ ቀሽን ካልኣይን ይመጽእ። መጀመርታ ዝበላ ሰብኣይ ዝገርመካ ከምዚ ጠበቓ ዝበሎ ብጣዕሚ እቲ ሰብኣይ ዕጡቕ እዩ ነይሩ። እቶም ዝርካበን ጓንዴታት ገለመለታት ሒዞም ስኒ ነዚኦም ቆልዑ፣ ነዚኦም መንእሰያት፣ ነዞም ኣብ ትሕቲ ምቁጽጻርና ዘለዉ ስኒ ንዓና ሓሊፎም ከብሎ ከይነጥፍኦም መንእሰያት ገለ ዝብል ዓብዪ ኒሕ ነይርዎ። መጀመርታ ዝተዛረባ ዘረባ ደንጊኹምና፣ ደንጊኹምና። ድሓረይ ኣብታ ዝበልካያ ኣብታ ትቕጽል እንዳ ፀሃይ ቀለታ ናይ ብረት ምውጃህን መን መን ብመን ኸይድ ኣነ ንገዛእ ርእሰይ ኣብታ ሰምበል ኣይነበርኩን፣ ግን ብደገ ኮይነ መናወራት ክገብር ኣብ ናይ ኮሚሳርያት ሓማሴን ዘሎ ፖሊስ ስቴሽን ንዑ ጥይት ክትኩሰሉ እሞ ኩሎም ስርዓትና ስለ ዝነበሩ ንሳቶም ከዓ ከዕንብብዎ ገለ ተባሂሉ ነዊሕ ታሪክ እሱ። ሕጂ እቲ ሻምበል ብጣዕሚ ሓያል እዩ ነይሩ። እታ ዝበልኩማ ከዓ ጽብቕቲ እያ እታ ጠበቓ ዝበላ እዚ ናይ ዓዲ ዃላ ምስ ወፀ ክኸብዎ ግባእ ነይሩ። ጦር ሰራዊት ኣምፂኦም ግን ሻምበል ኣየድልየንን ኢሉ ኣትሪፍዋ ኣሎ ማለት እዩ። መጽናዕቲ ከሎ ማለት እዩ። ስለዚ ቀጽል፣ ብጣዕሚ ጽቡቕ እዩ ካባኻ ምስማዓ። ናይ ፍጹም ከዓ ንኸምኡ ተዘሪእና ጽቡቕ ነይሩ። ሓንሳእ ከይከድካ ከለኻ ካፖ ናይ ፍጹም ኣይጠገብ ስቲል ክሊር ኣይኮነትን ዘላታ። ምስ ሓዝዎ ማህረምቲ ምኽኣል ስኢኒ ድዩ ናባኻ ሒዝዎም መፂኡ እዮም ወይስ ከመይ እዩ? ክፃወሩ ስለ ዘይከኣለ እዩ? እንታይ ሽግር፣ እቲ ሽግር እንድዩ ማለተይ ከም መንእሰይ ሕጂ ተስፋይ ገርመድን ንሕና ስጋብ ብኩሉ መፅናዕቲ ጌርና በፂሕና መፂና ሲ ንእሰር ኢልና ገምገምና። ኣነ ገዛይ ምኾትኩ ሜዳ ምወፃኹ ዝብል ነይረ። ግን ፀብፃብ ኣለኒ ምስ ወለገርሽ ቡኒ እቲ ዑመር ከዓ ውሽጢ ኣትዩ እዩ። ሕጂ ኣነ ፍጹም within the context ናይ 12 ዶ ሕጂ እታ ማለት ኣብቲ እዋን ስለምንታይ ከምኡ ኢሉ ንምንታይ ከምኡ ኢሉ ኣይኮነን። እታ ኩነታት እያ ምስተ ናይ ቀለታ ምምፃእ፣ ምስ እታ ማኪና ምምፃእ፣ እታ ማኪና ካብ ጭብጢ ምርኻብ፣ ንሱ ከድሕኖ ዝኽእል within the context መን እዩ ዝብለትካ ኣብ ውሽጢ እቲ ኣሶሲዬሽን እታ ንዓይ ዝፈልጠኒ እዩ ክበገለ። ስለዚ ሽግር ምስ ናይ ፀጥታ ጉዳይ እዩ። እቲ ኖት ሓያል ስለ ዝኾነ ማለተይ ብርቱዕ ስለ ዝኾነ ኣብታ እዋን እቲያ ንሕና ከም ምዃንና ነቶም ኢሉ። ስለዚ ኣብኡ ዝተፈጥረ መቕፃዕቲ ድዩ፣ ዝተፈጥረ ጉንፀት ድዩ፣ ዝተፈጥረ ሽግር ድዩ፣ ብዙሕ ነገር ክህሉ ይኽእል እዩ። ሓንቲ ሰብ ምስ ገበረ፣ እዚ ስለ ዝገበረ ግን ብኡ ኢለ ክወስዶ ኣይደልን። ግን That was at that time። እታ ዝነበረ እየ ክገልጻ ደልየ ዘለኹ። ኦኬ። Thank you። ተረዲእካኒ በሃላይ? እወ። እሞ ኩላህና ስለ ንፈልጦ ሲ ሓደ ብርቱዕ፣ ቆራጽ ተጋዳላይ ስለ ዝኾነ። ያ። እሞ ብርቱዕ እዩ። ብርቱዕ እዩ። ኣብ ቃልሲ እውን ዓቢ ብርክቶ ገይሩ እዩ። ድሕረይ ምስ ወጸና፣ ነቲ ዝነበረ ኩነታት፣ ጉዕዞናት፣ ብርቱዕ እስካብ ሕጂ እውን ኣብ ቃልሲ ነዚ ህዝቢ። ስለዚ ኣነ ብኡ ጥርጠራ የብለይን። ግን ኣብታ እዋን እቲኣ ነቲ ዝነበረ ስርርዓት፣ ዝነበረ ጉዛት ካባና ንሕና ጥራይ ኢና ተታሒዝና እምበር ካብኡ ንላዕሊ ፍጹም እውን ፈልጥ ነይሩ እዩ እኮ ሓሙሽተ ሰባት ካልኦት እንተዛረበ። ያ። ወይ ተስፋ ይፈልጥ እዩ ሓሙሽተ ሰባት ወይ ካልኦት ሰባት ስርዕ ሰፊሕ እዩ ነይሩ። ኦራይት። ኣነ ከዘክረካ ሓንቲ ዛንታ ክበካ ኣብ ከሓስ ከለኹ ሲ መምህር ዓብደርሕማን ዝበሃል ነይሩ። ሓንሳእ እሞ እዩ። ኦኬ። ኣብ ላይን እትየካ ዘለኹ መን ኢኻ? ከማል ኢና። ደሓን ግን ከማል ዕድል ክበካ። ትጽበየና፣ ሕራይ። Go ahead፣ no, go ahead፣ እዮብ። መምህር ነይርና። እቲ መምህር ሂስትሪ ዝምህረና እዩ። ድማ እዚ ኣብ ጀብሃ መጺኡ 69። ሕጂ ንዓይ መምህረይ እዩ። ኣነ ሂስትሪ ዝወስድ መምህረይ እዩ። መን እዩ ዝበሃል ኢልካዮ? ዓብደርሕማን ስሙ መሓመድ። ኣለኹ። ዓብደኑር፣ ዓብደኑር፣ ዓብደኑር ዓብደርሕማን። ሕጂ መምህረይ። መሓመድ ዓብደልኑር። መሓመድ፣ ብራቮ። መሓመድ ኑር ነይሩ። ሕጂ እዚ ሂስትሪ ምህር ንዓይ ይመስለኒ። ሕጂ ኣነ ብቶም መምሃራን መመጽሓያ ዝፈልጥ እምበር ይፈልጥ። ሕጂ እቲ ሂስትሪ ክምህረኒ ከሎ ኮንጎ ዶ፣ ብራዚል ዶ፣ ቻድ ዶ፣ ገለ መለ በዚሕና ነው። እቲ መጨረሻ እቶም ጀማዓ ኣነ ከብ ኣነ ምስ ኣከብኩ እንታይ ይብሉ፣ ሓንቲ መጽሔት ዓወት ነይራ ትብል ናይ ቀደም ካብ ጀብሃ ዝመጸት፣ ከይደ ኣብታ ደስክ ብኣ ገብረሉ። ብኣ ደስክ ገይረ ርኢ የብላ። ርኢ ምስ ኣበላ ርኢኻ፣ ሰብኣይ ርኢኻ ኣለኻ፣ ጠሚትና ድዮ? ነዛ ከብሒ ርኢኻ ኣትዩ፣ ዘረባ ጠፊእዎ፣ ኤኒወይ፣ ኣብዚ ክበጽሕ ኢሉ ወጺኡ። ቀልጢፉ ነቲ ናይ መምሃርን ሰርክል፣ ናይ መምሃራን ሰርክል ርኢኻ ኣለኻ፣ ኦረዲ ሓቢርዎም፣ ከምዚ ዝመሰለ ኣብዚ ከም ዝመጽእ። ሕጂ ናባይ ትመጽእ ሓበሬታ። እንታይ ማለትካ ደኣ ከምኡ ጌርካ? ኣብዚ ሒልና ነው። ኣነ ኸኣ ስሩዕ ከም ምዃኑ ይፈልጥን እየ። ግን ናይ ኮንጎ፣ ናይ ገለመለ ኣትሊስት ናይ ኤርትራ within the context ናይ ህዝብና ዘይገልጸልና ስለምንታይ ደኣ እሞ? ሶይዶ ናብ ካልእ ናይ ፍሬንች ሪቮሉሽን ዶ፣ ካልእ ዛንታ ኣብዚ ሒልና ንእሽተይ ዝተሓዘ ስለ ዘይበለ ብኡ እየ ዘርግ። ግን ኣነ ካብ ኮነ I'm sorry ኢለ። ስጋብ ክንዲ ኢና ንኸይድና። All right, thank you. Thank you, ካፖ። Thank you. All right. Thank you, ኣማኑኤል። ክንራኸብ ኢና ዝበልካ ቅብልቲ እያ። ኣነ ብወገነይ እውን ከምኡ ሓስብ ነይረ። ካብቲ ዝገብርዎ ዘለዉ ጎስጓስ ጽቡቕ ናይ ሓባር ተመክሮታት ምልዋጥ። ጽቡቕ እያ። ተቐቢለያ ኣለኹ። ከማል፣ መርሓባ። መርሓባ ናዝ፣ ሰላም ንኹሉ፣ ርሑስ ኣውደ ዓመት። ኣሕቢሩ። ብጣዕሚ ኣገዳሲን ዓሚቑን ዝኾነ ክትዓት እዩ፣ ማለት መግለጺ ዝወሃብ ዘሎ። ብፍላይ እዞም ሰለስተ ኣትዮም ዝጸንሑ፣ ብጀካ እዮብ መንግስቱ ገብረ፣ መምህር ግርማይ ጠበቓ፣ ከምኡ እውን ሕድራይ ፍስሃ፣ ካርዲናልስ እዮም። ማለት፣ ዓበይቲ ኣብነታት ናይ ቃልሲ ዝኾኑ ብጾት እዮም። ንዓይ እኳ ብዕድመ ይኹን ወይ ብተመክሮታት ቁሩብ ዕብይ ይብሉን እዮም። ግን ብዝኾነ፣ እዮብ እንተዘይዘኪሩኒ፣ ዓርከኒ ደጊምስ ይኣኽለካ ኣይትበለኒ ጉዕዞ ኣለኒ፣ ባቡር ቃልሲ ከይገድፈኒ ትዝክራ እንተ ደኣ ኾንካ፣ በዚኣ ዘክረኒ። ዝክረካ እየ፣ ከማል፣ ዝክረካ እየ። ጽቡቅ ገይረ ዝክራ። ዝክረካ እየ፣ ጽቡቅ ገይረ ዝክራ። መርሓባ፣ እታ ባቡር ኣብዚኣ ትወርድ፣ ኣብዚኣ ትወርድ ገለ ምስ መጸት፣ እንታይ ክትወርድ ዳረርካ ኣላ? ቀልጢፍና ነውርዳ ገለ እዩ። ቀጽል ገለ። ስለዚ ናይ ብሓቂ ብምምጻእካን ምቕራብካን ብዙሕ፣ ማለት ተሓጒሰ እየ። ግን፣ ከም ተምሃራይ እውን ብዙሕ ነገራት፣ ወላ ብሓንሳብ እንተነበርና፣ ሕጂ ብዕምቆት ኣቲኻ ብዙሕ ትገልጽ ኣለኻ። ስለዚ ካብቲ ትገልጾ ዘለኻ፣ ሻምበል ወልደ ሃይማኖት፣ ነብሱ ይምሓሮ፣ ማለት ገዛውትና ዳርጋ ብሓደ ነይሩ ቀደም። ንምሕባር እንተ ደኣ ኮይኑ፣ እቲ ቤት ትምህርቲ መደበር ኩርናዕ ንሹቕ ወገን ኣብኡ እዩ ነይሩ ገዝኡ። ናይ ብሓቂ ብትባዕ ኮይኑ ክዝከር ዘለዎ እዩ። ከምኡ ሻምበል ባሻ ከሊፋ እውን ኣይፈልጦምን እየ፣ ግን እዞም ሰባት እዚኣቶም ብሓቂ ህዊታት ዝተቓለሱ እዮም። ስለዚ፣ ከምቲ ዝብልኮ፣ ማለት ሕጂ ቀለልቲ ሰባት ደይኮንኩም ቀሪብኩም ዘለኹም፣ ወላ ርእይቶታትኩም፣ ወላ መግለጺታትኩም ንባዕሉ ይሕብሮ እዩ። ግን፣ ምእንቲ ጥራይ ዘረባ ኮይኑ ከይተርፍ፣ ጠቒስኩማ ከማን ጸኒሕኩም። እንተ ደኣ ብቴሌፎን ይኹን ወይ ብቴሌኮንፈረንስ እንዳተራኸብኩም ነቲ ጉዳያት ከተጽፍዎ ክትክእሉ እሞ ህያው ዝኾነ ታሪኽ፣ ወላ ኣብ ናይ ምጽሓፍ ደረጃ ክበጽሓሉ ዝኽእል እንድሕር ኮይኑ፣ ዕድላት ፈጢርኩም ብዕምቀት ነዚ ጉዳያት እዚ ብዙሕ ነገር ክምለስ ዘለዎ ስለ ዘሎ፣ ወላ ሓውና ግርማይ ጠበቓ እውን ሓደ መጽሓፍ ይጽሕፍ ከም ዘሎ ሓቢሩና ነይሩ እዩ። ግን ብዝኾነ ኣብ ዓሚቕ ኩነታት ኣቲኹም ግዜ ፈሊኹም፣ ካልኦት ምሳኹም ክጽንበሩ ዝኽእሉ ሰባት እንተ ደኣ ሃልዮም እውን ጸንቢርኩም ዕምቆት ናይዚ ታሪኽ እዚ፣ ንዘሎ ሕቶታት እውን ክምለሰሉ ዝኽእል ኣገባባት ፈጢርኩምሲ ሓደ ጭቡጥ ዝኾነ ታሪኽ ክትህቡና ተስፋ ይገብር። ወላ ከምቲ ዝበልካዮ እቲ ናይ መጽሔታት ተእትዎ ዝነበርኩም፣ ኣነ እውን ሓደ ከም ንኡስ ኮይነ ውኢታት ናይ ምዝርጋሕ ተሳቲፈ እየ። ኣማኑኤል ዑቕባይ፣ ስዉእ ኣማኑኤል ዑቕባይ እውን ጅግና ክዝከር ዘለዎ እዩ። ቅድሚ ሕጂ እውን ዘኪርናዮ ነርና። እቶም ኣብ ክላብ ሓማሴን ዝሰርሑ ዝነበሩ በዓል ዑቕባይን ዮሴፍን ከኣ እቲ ናይ ምዝርጋሓት ገለ መለታት ኣብኡ ምስኣቶም እንዳተሓጋገዝና ኢና ንብቶ ነርና። ብዝኾነ እቲ ታሪኽ ዓሚቕ ስለ ዝኾነ ትንክፍ ኣቢልኩም ኣይትግደፍዎ። ውሽጢ ኣቲኹም በርቢርኩም ጽሙቕ ዝኾነ ታሪኽ ኣቕርቡልና። ሕቶታት ክምለሰሉ ዝኽእል ኣገባብ እውን ተጠቐሙ እንዳበልኩ የተባብዓካ ንክትቅጽሎ። የቐንየለይ። የቐንየለይ ከማል። Thank you። Thank you፣ thank you ከማል። እዮብ፣ ታሪኽ ብዙሕ እንድዩ። ንስኻ ብመንገዲ ባቡር፣ በታ ባቡር ኢልካ ዘክረኒ ኢልካዮ። ንዓይ ከኣ ብስራሕ ንኸሰላ ምስ መጻእኹ ረስመይ ኣውሪዱ፣ ነብሰይ ኣሕጺቡ፣ ክዳውንተይ ዘውረደ ሰቃየኒ። ካብ ሜዳ እንጀራ ዝግኒ በሊዕና እየ ዘይዝፈልጥ፣ ኣብ ከሰላ ዝግኒ ዝብላዕ ኣላ። Yeah, yeah. Yeah, I remember. ኦኬ፣ ለከ ኣሎ ሰብሲ፣ እንታይ የብሉ ቦታትና ሓቆም እዮም። እምባ ጥራይ እዩ ዘይራኸብ እምበር፣ ወዲ ሰብሲ ዜሩ ዜሩ ይራኸብ እዩ ክብልዎ ናይ ብሓቂ ይብለካ ዘረባ እዚ። እና ናይ እዮብ ታሪኽሲ ብዙሓት እውን ከምዚ ከማይ ኣብ ክፍሊ ጸጥታ ከሎ ብዙሓት ሰባት ብዛዕባኡ ጽቡቕ ዝዛረቡ ኣለዉ። ሕጂ ምናልባት ካብ ዓዲ ምርሓቑ ክኸውን ከም ዘይምህላው ዘይምድዋሎም እምበር፣ I thank you ከማል እውን እቲ ኣዘኻኺርካና። Thank you ከማል። ወዲኻ ዲኻ ዝውሰኽ ኣለካ እዩ? ኣነ ወዲአ፣ ካብኡ ንላዕሊ ሕቶታት ደና ኣሎ ኮይኑ ክበርሃሎም ዝደሊ ነገር ክስካብ ዳርጋ 75 ኣቲና ኢና፣ ንእሱራት ወፂና ስለ ዘለና፣ ስጋብ ካብኡ ድሕሪኡ ሜዳ እንታይ ጌርና፣ ሓደ ካብቶም ከማን ዝገለጽካዮ እቲ ፕሮጀክት ኣብ ውሽጢ እቲ ክዳንካ ተቐይርካ ኣሎ ከሰላ ፕሮጀክት እዩ ዝኸውን ንገዛ። ዋዕታ ትብል ኣለኻ። መደብ እዩ ነይሩ፣ ሽዑ መደብ እዩ ነይሩ። እቲ ንጽህና ውሽጢ ምግዳል ከመይ ከም ዝነበረ ናብኡ ብዙሕና ንሪኦ ኣለና። Anyway፣ ግን ክዕግቶ ኣይደለክን። ካብኡ ናትካ ሕቶታት ኣለዎ፣ ኣነ ክቕጽለሉ ዝኽእል ኣከባቢ ምዛ። Yeah, okay. ጅስት ካብ ሜዳ ዝወጽእ እየ። ነገር Right. ገና ሕጂ ሜዳ ይበጻሕናን ዘለና። Thank you ከማል። 88.1 ድምፂ ኤርትራ እንሆ እምበኣር ስጋዕ ሕጂ ምስ ሓርበኛ እዮብ መንግስቱ ካብ ቤት ማእሰርቲ ከም ዝወፁ ጥራይና በፂሕና ዘለና። ቅድሚ ኣብቲ ሕቶታት ካብ ቤት ማእሰርቲ ናበይ ኣብ ሜዳ ከመይ ንብል፣ ሓደ 3 ደቂቕ ዕድል ክህበኩም እየ። ሕቶን ርእይቶን እንተደኣልዩ፣ ቅድሚ ዕረፍቲ ምውሳድና ሕቶኹም ኣቕርቡ። ነዛ ሙዚቃ እዚኣ ዓንተወይ ብጌጋ ሃብቶም ዮሃንስ ዝብል፣ ሃብቶም ዮሃንስ ዝበሃል ዓርከይ ስለ ዘለኒ ከዓ ኩሉ ግዜ፣ ኣብ ሆላንዳ ዝርከብ ተንቀሳቓሳይ እዩ። ኩሉ ግዜ ንዕኡ ዝክሮ። እዛ ሙዚቃ እዚኣ ዝሰደዳ ግን ሃብቶም ዮሃንስ ዘይኮነስ፣ ሃብቶም ደበሳ ይመስለኒ። ያ፣ ሃብቶም ደበሳ እዩ ዝበሃል እሞ፣ I'm very sorry፣ ካብ እግሪ ኣፍ ዕንቀብ ከም ዝበሃል፣ ሃብቶም ክሳዕ ሕጂ፣ እዮብ ዝፈልጦ ክኸውን እዩ። ኣብ ቶሮንቶ ነይሩ እዩ፣ ሕጂ ግን ኣብ ዓዲ ኣሜሪካ ኣሎ። ካብቲ ትፈልጦ ኢኻ፣ ሃብቶም ደበሳ እዩ ሽሙ፣ ኖ? ንሱ እዩ ነዚኣ ሙዚቃ እዚኣ ደሪሱልና፣ ህያብ ንሓርበኛታት ኢሉ ብነጻ። Oh, thank you። ብጣዕሚ ጽቡቅ። ያ፣ ምስኡ ኸዓ ኪኪ ጸጋይ ተሓባቢራ ጽቡቅ ስራሕ ሰሪሖም። 88.1 FM Halifax, Nova Scotia. Host is not, our guest is Eyob Mengistu. Call us, 902-494487. You got 2 minutes. ገረቢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረቢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረቢኻ ወኪል ንባይቶ። ህዝቢ ተፋሲጋ እያ ዘላ መስለኒ። ዓመት በዓል ምስ ደቃ ምስ ቤተሰባን ተብዕል ኣላ። ኣብቲ ዩቱብ ብዝያዳ ክሰምዑ ክእሉ እዮም።